ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ናብ ጫካ በል ጎደሎ፣ ናብ ጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብቱ። Magic Oil number one. ንጭራስ ፍጻመ ዘየላዝብ፣ ይከኣሎ ክደብ ዘበዘብ፣ ይከኣሎ ክደብ ዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ፣ ፈልከት ናዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኢዮብ ጎቢን ጸሊና። ወዲ ጎቢን ግደፍ፣ ደበሳይ ጸጋይ፣ ሄሌና ኤፍሬም፣ ግርማይ ያዕቆብ። ሰላም፣ ሰላም፣ ብጾት ኩላኹም። ሳሊ። ይከኣለ ኮኾብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ። ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ሰላም፣ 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 ኣወል ሳሕል። ሓይሊ መግዛእቲ ይድስቕ ኣሎ፣ መሓሪ ኣብዝጊ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ወሊዑ ፋና። ባና ናጽነት በሪሁ እንሆ ወሊዑ ፋና። ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ደጋጊመ ሰላም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መቐጸልታ ካልኣይ ክፋል ከም ዓይኒ፣ ከም ሓበላ ዓይኒ ፍሉጥ ማለት እዩ። ተመስገን ቺሮስ ወይ ከዓ ትግራዋይ ኣብ ዝብል ኣርእስትና ትማሊ ዝነበረ፣ ሎሚ ከዓ መቐጸልታ ናቱ ካልኣይ ክፋል እዩ። ስለዚ ሰናይ ምክትታል ክኾነልና ይምነ። ኣብዚ ኣተኪርኩም ሃይ ክትብሉኒ ትኽእሉ ኢኹም። ስለዚ ዕድል ንዓኹም ክበኩም፣ ድሕሪ እዛ ሓጻር ሙዚቃ ናባኹም። ሰላም እቶም ሕጂ ትኣትዉ ዘለኹም ኩላኹም፣ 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 ካብ ኤ ስጋዕ ዜድ፣ ካብ ራስ ቄሳር ክሳብ ራስ ዲመራ። ሰላም ብሙሉእ። ኣማን። ኣማኑኤል ሻውል፣ ሚካኤል ኪዳን፣ ምብራት ጓል ሃይለ፣ ስማዕ ዓጋመ። ወደት ክፍት ሰዓት እየን። ፎራ የላብ ሰላም ሓቢቢ። ማማ ዛህራ ዓሊ። ኣብራኹ ሰቢርና ሓደጋ ክንወድቆ። ብዘይ ጉድኣት ምዝላቕናስ ሓፋሽ ዘደንቆ። መርሃዊ ጸጋይ፣ በይበደቶ ከደይሲ። ማዛህራ ዓሊ። የርዱ። ሃብቲ። ንስራሕ ድልውቲ ብሰላም መሰታ። ዕድምን ከይበልዓ ናይ ቁሪ ዛዕዛዕታ። ዋጋ ከይሃበቶ ናይ ገዛ ተሲታ። ስራሓ ትፍስዋይ የለን ዝማጎታ። ነምሓሩ ዘካቶም ጳውሎስ ይስሐቅ። ንደርግ ዘብከቶ ተሓቢኡ ባይታ። ታንክታት ወድያተን ታሪኻዊ ዛንታ። ካብ ጎልጎል ወሲዶም ጎይቶም ኣብርሃ፣ ዳዊት መንግስታብ፣ መንግስቲ። ኣብራኹ ሰቢርና ሓደጋ ክንወድቆ። ብዘይ ጉድኣት ምዝላቕናስ ሓፋሽ ዘደንቆ። ዝከስከሰ ደም ዋርሳይ ወዲ ሻዕብያ። ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ ባስ ግቡኡ ፈጺሙ። ኩሉ መሬት ከይዱ ኩሉ ሰውነቱ። ክቡር ስጋ ፍልሖ ኮይኖም መናፍስቱ። ብእምኒ ጸቒጥናባ ክዳኑ የዒንቱ። ከምዚ ኢልና ንፋኖባ ፍቑራት ይሰቱ። ሓራይ እምበዓር ተኸታተልቲ መደብና፣ ሃይ እንተኢልኩም ኣብቲ ቦታና ክንምለስ፣ ኣብቲ ኢንባክስ እንተለኹም ነዚ ትገልጽዎ ትማሊ ተናኺፍናዮ ስለ ዝነበርና፣ ሕጂ እውን ንዕኡ ኢና መዛዘሚ ክንገብረሉ ማለት እዩ። ራይ ሃይ ዝበለ የለ እንተሎ እንተኢልኩም ግን ክበኩም ዕድል ክእል እየ። ሓራይ እምበዓር ምናልባት ኩሉ ግዜ፣ ትማሊ ዝበልናዮ ኣርእስትና ማለት እዩ፣ ፍሉጥ ከም ሓበላ ዓይኒ ተመስገን ወዲ ችሮስ ወይ ከዓ ተመስገን ወዲ ማሕበር ለማኖ ትግራይ ማለት እዩ። ኣቦይ ችሮስ ወዲ ዓድዋ ወዲ ተምተመን ነኺሶም ዘይምሕሩ ኢሎም ዝፍክሩ ኣትማን ጥዑም መልሓስ እንዳተዛርቡ ኣእጋር ሰብ ዝነኽሱ ኣብ ከብዲ ሰብ ኣትዮም ሓሰኻ ደፍርዩ ማለት እዩ። ሕጂ ንሶም ግን ኣይኮነን ኣነ ዘግርመኒ ዘሎ። ጀርዱ ኮሮና እንታይ ማለት እዩ? ኮሮና ደኣ ንዓይ እንታይ ዝቐርበኒ? ሕጂ ምናልባት ሕጂ ኩላህና ኣነ የርዱ ኣብዚ ዘለኹ ማማ ዛህራ ዓሊ ኤሪትራውያን እንድሕር ኮይንና ምናልባት ኣብቲ ስፍራ ጀጋኑ ዘሎ መንግስቲ፣ ኣነ መን እየ ዘይፈልጥ ሰብ ጥራሕ እዩ ብዛዕባ ክዛረብ ዝደሊ። ክዛረብ ግን መሰል ኣሎ። ተዛሪብካ ኢሉ ቤት ፍርዲ ዘቕረቦ ሰብ የለን። ኣነ እቲ ዘሕዝነኒ ነገር ግን እንተሎ ኣብ ደይ ጻሕልኻ ምዃስ ዝበሃል ኣሎ፣ ወይ ከዓ ኣብ ደይ ጓይላኻ ምስዕሳዕ። እዚ ከመይ ማለት ይመስለኩም? ከምዞም ጸሊም በርበረ ማሕበር ሎማኖ ትግራይ ኣብ ዘይውራዮም ዝስዕስዑ፣ ኣብ ደይ ጻሕሎም ዝኽሱ፣ ኣክንዲ ዘዕበናዮም የቐኔልና ክንዲ ዝብሉ ተገምጢሎም መሊሶም ንዓና ነኽሱና ማለት እዩ። ተፈጥሮ ካብ ኣቦኦም ካብ ኣዲኦም ዝወረስዎ እዩ። ኣቦታትና እንታይ ምዃኑ ስለ ዝፈልጥዎም ልቢ ትግራይ ዝብል ጽርግያ ኣለና። ማህተም ንምሉእ መዋእል ኤሪትራ ክሳብ ብማዕበል ሱናሚ እግዚኣብሔር ዝጋዕ ዘጥፍኣ ማሕተም ኣለና ኣብ ኤሪትራ። ልቢ ትግራይ እዩ። ትግራዋይ ሽሕ እንተመሰለ ሕያዋይ ኣይትእመን ትግራዋይ ዝብል ምስላ ናይ ኣቦታትና ቀሊል ዝመስሎ ሰብ ኣሎ። ዝበሃላይ እንታይ ክብል ኩሉ ግዜ ኣብ ኣዲስ ኣበባ ዝዓበየ ኤርትራዊ ንስለ ትግራይ ክጣበቕ ኣነ ሰሚዐ ኣይፈልጥን እየ። ንስለ ትግራይ ክጣበቕ እንድሕር ኮይኑ ጠቕላላ ዝተዓስበ ከም ናይ በዓል በረኸት ስምኦን ጠቕላላ ከዓ ነቲ ናቶም ኣነሲ ኩሉ ሓደ ኢሉ ዝተጋደሉ ከም በዓል ሓየሎም ኣርኣያ ናቶም መሰል እዩ፣ ከም በዓል ጀነራል ኣማን ዓንዶም ማለት እዩ። እዚ ኣብ ትግራይ ተወሊዱ ዝዓበየ ኤርትራዊ ብሰንኪ ሃገራዊ መንነቱ፣ ኣብ ኣዲስ ኣበባ ተወሊዱ ዝዓበየ ኤርትራዊ ብሰንኪ ሃገራዊ መንነቱ፣ ኣብ ናዝሬት ተወሊዱ ዝዓበየ ብሰንኪ ሃገራዊ መንነቱ እንታይ ወሪድዎ እንድሕር ኢልና ንዓኹም እንተደገምኩልኩም ምናልባት ጸማም ሓደ ደርፊ ኮይትብሉኒ። ነፍሲ ወከፍ ኤርትራዊ ነዚ ኣይፈልጥን እየ እንተኢሉ ከም ብሓድሽ ሓንጎሉ ገምጢሉ ፍጠረኒ ክብሎ ኣለዎ ንፈጣሪ ማለት እዩ። ምኽንያቱ ነዚ ታሪኽ እዚ ዘይፈልጥ ኤርትራዊ ኣሎ ይብልኒ እየን። ዋላ እዞም ሕጂ ዝተወልዱስ ኣብዚ ዩቱብ ክረኽብዎ ክእሉ እዮም፣ ደቂ 7 ደቂ 8 ዓመት ማለት እዩ። ታሪኽ ማለት ከዓ እንታይ እዩ? መቐጸልታ ናይ ሕብረተሰብ እዩ። ሕሉፍ ታሪኽ ዘይብሉ ሓድሽ ታሪኽ ክሰርሕ ዝኽእል ዝኾነ እውን ወለዶ የለን። ሕሉፍ ታሪኽ መበገሲ ታሪኽካ እዩ። ሕማቕ ታሪኽ እንተኾይኑ ሕማቕ ታሪኽ እዩ። ጽቡቕ ታሪኽ እንተኾይኑ በቲ ጽቡቕ ታሪኽ ኢኻ ክትቅጽል ትኽእል። ምናልባት እዚ ተመስገን ንብሎ ዘለና መቐጸልታ ናይ በዓል ካልድ ዓብዲ እዩ። መቐጸልታ ናይቶም ኣብ ትግራይ ተወሊዶም ዝዓበዩ እሞ ኣክንዲ ዘዕበናዮም የቐኒልና፣ ካብ ትግራዋይ የቐኒልና ዝጽበ ሰብ ተሎ ከምዚ ዝበልኩኹም ኣእምሩ ዝሰሓተ ሰብ ጥራይ እዩ። ኩሉ ግዜ ክውለድ ከሎ ወዲ ማይ ጠላሚት ይብሉ ተረኸቡ ኣቦታትና፣ ደቂ ማይ ጠላሚት እዮም። ንምንታይ እዩ ከምኡ ተባሂሉ ሽም ወፂዎም? ንምንታይ ልቢ ትግራይ ጥውይዋይ ተባሂልዎም? ኣብ ደይ ጻሕሎም ስለ ዘኽሱ፣ ፈተውቲ መሲሎም ጸላእቲ ስለ ዝኾኑ፣ መላእኽቲ መሲሎም ሸይጣውንቲ ስለ ዝኾኑ፣ ረገቢት ኮይኖም ኣብ ገዛኻ ኣትማን ስለ ዝቕየሩ ማለት እዩ። እዚ ተፈጥሯዊ ናይ ነፍሲ ወከፍ ትግራዋይ እዩ። ካልእ ትግራዋይ ጻድቕ ክህሉ እየ፣ ከምዚ ክህሉ እየ ክብለኒ ክእል እዩ፣ ግን ካብቶም 7 ሚልዮን 1 ሚልዮን ጥዑያት ተጋሩ ተረኺብና ዕድለኛታት ኢና ማለት እዩ። እዚ ተመስገን ችሮስ ወይ ከዓ ተመስገን ትግራዋይ ኣብ ሜድያ ናይ ኤርትራ ኣነ ንኤርትራ ክጣበቐላ ይብል። ኣብ ኤርትራ ዘሎ መንግስቲ ዝጸርፍ። ዋ፣ ትግራዋይ ደኣ ክንዲ ዘዕበናካ ብዛዕባ ናይ ኤርትራ ደኣ እንታይ ይምልከተካ? ሕጂ እቶም ኤርትራውያን ተመስገን ሓውና፣ ኣጆኻ ተመስገን ሓውና፣ ኣጆኻ ተመስገን ሓውና፣ ኣጆኻ ተመስገን ሓውና፣ ኣብ ልዕሌኻ ዝወርድ ዘሎ ማህሰይቲ ንሪኦ ኣለና፣ ኣብ ጎንኻ ኣለና ትብሉ ኤርትራውያን ማለት እዩ። እቶም ትሕዝኑ ንኸይደቀስኩ ዝሓድር ኣነ ብኣኹም እየ። ካብ ንዓኹም ዝወልዳ ኣዴታትኩም ማሕዘለን ጥቕሉል ክኸውን ነይርዎ። ካብ ንዓኹም ዝወልዳ ማህፀነን ግምጡል ክኸውን ነይርዎ። ስለምንታይ እንተኢልና ብትግራዋይ ዝምራሕ ኣእምሮ እንድሕር ኣላ ናይ ኤርትራዊ ናይ መወዳእታ ዝሞተት ማለት እዩ። ስለዚ ካብ ሃገራዊ መንነት ኤርትራ ክህልዎም ዘይክህልዎም ሕሹ እዚኦም። ስለምንታይ ኢና ከምኡ ንብል እንድሕር ኮይና፣ ኣነ ናይ ምቅዋም ዝኾነ ሰብ ዝጸልእ ሰብ ተሎ ዓሻ ሰብ ጥራይ። ምቅዋም መስሓል እዩ። ኤርትራ ዕድል ኣይገበረትን። ተቃውሞ ዝበሃል ወሊድ ኣይትፈልጥን። እዚ ሕጂ ዝዝረብ ዘሎ ናይ ኣእምሮ ዝሰሓቶ ምናልባት ምቅዋም ዝመስሎ ሰብ ኣሎ። ብኣ ውርድ ኢልካ ብዛዕባ ኣኮሎ ግዛይ፣ ውርድ ኢልካ ብዛዕባ ሰራይ፣ ውርድ ኢልካ ብዛዕባ ሓማሴን ዝምደር ዘሎ፣ እዚ ምቅዋም ኢሉ ዝሓስቦ ሰብ ተሎ፣ ምቅዋም ስለ ዘይፈልጥ፣ ፖለቲካ ስለ ዘይፈልጥ ጥራይ እዩ። ምቅዋም ናይ ገዛ ርእሱ ኣለዎ። ፓርት ናቱ ኣለዎ፣ ንዕኡ ዝመርሕ ሓንጎል ኣለዎ፣ ንዕኡ ክዕቅብ ዝኽእል ሓንጎል ኣለዎ። ናይ ገዛ ርእሱ ሓደ ንበይኑ ዝኾነ ባእታ እዩ። እዚ ኣብዚ መራኸቢ ብዙሃን ንሪኦ ዘለና ምቁያቕ ግን ደሓን እስከ ሕራይ ንቋየቕ። ምኽንያቱ ስራሕ ዝሰኣና ኣእምሮ ኣብ ምቁያቕ እንተወዓላ ድሕዝነካ የለን። ቁም ነገር ዝገብር ዝሰርሕ ኣሎ ኣብቲ ሃገር። ስራሕ ዘይብሉ ሰብ ከኣ ኣብዚ እንታይ እሞ ክገብር ደኣ? ሓንቲ ብኬር ዋይን ጨሊጡስ ክልፍልፍ ኣለዎ ዝመፅኡ። ኣብ ላይፍ ኣትዩ ኣነ ፈላጥ እየ፣ ኣነ ተጋዳላይ እየ፣ ኣነ ከምዚ እየ፣ ብዛዕባ ኣውራጃ መራሒ ክኸውን እየ፣ ኣነ ከዓ ገዲም ተጋዳላይ እየ፣ ከምዚ ክኸውን እየ፣ ኣነ ከዓ ዶክተር እየ፣ ከምዚ ክሕክም እየ። እዚ ክብል ናይ ገዛ ርእሱ መሰል እዩ። ምክንያቱ ፌስቡክ ሰራቂ ከም ኢዱ፣ ሓሳዊ ከም ኣፉ፣ ከም ድሌትካ እዩ። ኣብቲ ምፍራይ ተፍርዮ ዲኻ ኣይተፍርዮን ትሕቶ ግን ኣነ ሄኖክ ናተይ ሰዓብቲ እንተለኹም ኣብዚ ሕጂ ሰለስተ እንተለኹም ኣብዚ እንድሕር 70 ኣለኹም 80 ኣለኹም ወይ 100 እንተለኹም ኩላኹም ኣይኮንኩን ተገድሱኒ። ኣየንዳ እቶም ኣብ ሓደ መትከል ዘለና እቶም ንጉድለትና ኣላሊና ነቲ ቁኑዕ ናትና ኸ ዓቂብና ክንከይድ ንኽእል ደቂ እታ ሓንቲ ማህፀን ኤርትራዊት ኣደ ዝኾንና ንሕመቕ ንንፋዕ ማለት እዩ። ሓደ ስትራተጂ ዘለና፣ ሓደ ቅዋም ዘለና፣ ሓደ ስነ ሓሳብ ንውንን ማለት እዩ። እዚኦም ሕጂ እንታይ ኢና? ክልተ ሰብ ኣልዮም ካብዞም 70 ሰብ እቶም ክልተ ሰብ እዮም ዘገድሱኒ። እቶም 70 ሰብ ክዛረቡ ክእሉ፣ ክሰምዑ ክእሉ፣ ኣብቲ ናትና ሓሳብ ዘየለዉ እንድሕር ኮይኖም ግን ኣይንፀልኦምን ኢና፣ ሃገራውያን እዮም። ኣብቲ ናተይ ዘይኣመንኩም ዝብል ሰብ ፅሉል ጥራይ እዩ። ንዓይ ስምዑኒ ጥራሕ ዝብል ሰብ ፅሉል ጥራይ እዩ። እቲ ፀገም ኮይኑ ዘሎ ግን ዘይምልከቶ ትግራዋይ ኣብ መኣዲ ኤርትራውያን ኣትዩ ክዛረብ፣ ኣብ መኣዲ ኤርትራውያን ክሕንፅፅ፣ ከጉድል፣ ክድምር መን እዩ ስልጣን ሂብዎ? እቶም ደድሕሪኡ ትኸዱ ዘለኹም ኣብ ደይ ውራይኩም ትስዕስዑ፣ ኣብ ደይ ፃሕልኹም ኮይትኩም ተኽሱ፣ ንስኻትኩም ግን ተን ንዓኹም ዝወለዳ ኣዴታት እቲ ማህፀነን ብኻ ምኻን ኮይኑ ንኣሽቱ ከይትበሃሉ ዓበይቲ፣ ነቶም ንኣሽቱ ይኮንና ንቕየም ዘለና ሕጂ። ኣነ ተጋዳላይ ነይረ፣ ኣነ 70 ዓመት ናይ ጀብሃ ነይረ ዶ፣ ኣነ ኣብዚ 50 ዓመት ሃምበርገር በሊዐ፣ ኣነ ኻ ደቀይ ደቂ ደቀይ ኣብዚኦም ዘለዉ፣ ኣሃ ኣውራጃ ናትና ፀኒቱ፣ ኣውራጃ ናትና ሓራ ክነውፅእ ክንዓጥቕ ኣለና። ንሕና ክንዓጥቕ እንተኾይና ጎረቤትና ተጋሩ እዮም። ጎረቤትና ተጋሩ ምዃኑ ዝስሕት ሰብ የለን። ተጋሩ ኣሕዋትና እዮም ዝብል ሰብ ተሎ፣ እስኻ ኣቦኻ ኣዴኻ እንድሕር ተወሊድካ ኣብ ገፅካ ሸረር ክትብል መሰልካ እዩ። ነቲ ዝወለደካ ወይ ነታ ዝወለደትካ ክትረግም ትኽእል፣ ክትምርቕ ትኽእል፣ ናትካ ምርጫ እዩ። ግን ትግራዋይ ኣብ መኣዲ ኤሪትራዊ ኣትዩ ክዛረብ መን እዩ ስልጣን ሂብዎ እንተኢልና፣ እዞም ካብ ክውለዱ ዘይክውለዱ ዝምረፁ፣ እዞም ክህልዉ ካብ ዘይህልዉ ዝምረፁ፣ እዘን ኣዴታት ነዚ ዝወለዳ ካብ ክወልዳ ማህፀነን መኻን ክኸውን ትምነየን። ካብ ማሕዘል ናተን ቆልዓ ሓዚሉ ክዕብሲ፣ እቲ ማሕዘለን ተገምጢሉ ብዘይ ዝባነን ቆልዓ ከምዘን ምእንቲ ገድሊ ምእንቲ ሃገር ኢለን ከይወለዳ ማህፀነን ዘይተሓዝሎ ሕቆየን ከምኡ ክኾና ነይርወን ትብሎ ኣሎ ሕጂ። ኣነ ኤርትራዊ እየ እንድሕር ኢለ ነብሰይ ክኢለ ክማጎት ኣለኒ፣ ነብሰይ ክኢለ ኻ ነዚ ሃገር እዚ ኣነ ፍታሕ ከምፃለይ ኢለ ክቃለስ ኣለኒ። ኣዋላ ኣብዚ ሶሻል ሚድያ ክትቃለሱ ትኽእሉ ኢኹም። እንድሕር ንስኻትኩም ጉድለት ኣሎ ኣብቲ ሃገር ትብሉ ኮንኩም፣ መጀመርያ ኣነ መን እየ ድብል ሕቶ ኣሎ። ኣነ መን እየ? ኩላና ኣብዚ መፂና ዘለና ኣነ ሕድሪ ሰማእታት ጠሊመ ድመፃኹ፣ ኣነ እዛ ሃገር እዚኣ ተደልየ ማዛብእ ብልዕዋ ኢሉ ድመፃኹ፣ ኣነ ነቶም ኣብኡ ዘለዉ ሰማእታት ጠሊመ ክሒደ በውራጃ ድመቃቅል ዘለኹ፣ ኣነ ኣብዚ ሃምበርገር ዓመተ ምህረቱ ዝሓለፈ ናይ ኣፍራስ በሊዐ ዝነብር ዘለኹ፣ መልሓሰይ ጥራሕ ክምድር እምበር ኣብ ቁም ነገርን ኣብ ተግባርን ደየለኹ። ኣነ እዚየ ነቲ ኣብቲ ሃገር ዕድመ ንእስነቱ ዝኸፍል ዘሎ፣ ብደመ ረሃፁ ሃገር ዘውሕስ ዘሎ፣ ብረሃፁን ብጉልበቱን ሃገር ዝሃንፅ ዘሎ ኣብዚ ኮይነ ክዋራዘየሉ መን እየ ኣነ? ኣነ ሓሳዊ፣ ኣነ መጣቕዒ፣ ኣነ ቁም ነገር ዘይብለይ፣ ኣነ በጀካ መልሓሰይ ሓይለይ ኣብ ካልእ ሓይሊ ዘይብለይ፣ ፅቡቕ ዘይምነ። ኣነ ከምኡ እየ። ኣውራጃዊ እየ፣ ሃይማኖታዊ እየ፣ ሕድሪ ሰማእታት ጠሊመ። ስለዚ ኣእምሮይ እንድሕር ስሒተ እንታይ እዩ? እዚ ኸማን ክውሕደኒ ንዓይ። ኣነ ተጋዳላይ ህዝባዊ ግንባር እየ። ብዛዕባ ኣውራጃ ክጉስጉስ ተፀኒሐ እዚ መስጣ ድበሃል ኣሎ። ዝበዝሕ ኣብዚ ከምኡ ድጉስጉስ ኣእምሮ ዝሰሓተ እዩ። ከም በዓል ሻውሽ መዓልቲ ኣኺላ ኣእምሮኦም ዝሰሓት እዮም። ከም በዓል ወዲ ዓሊ ኣእምሮኦም ዝሰሓት እዮም። መሳኺን መድሃኒት ወሲዶም ዝጥቅሰሉ፣ ከምኡ ኸዓ ጥዑያት ዝመስሉና ግን ኣእምሮኦም ዝሰሓቱ ካብ ከምኡ ክህሉ እዮም። እቲ ፀገም ግን መን ይኹን መን ንዓና ክመርሓና ዝኽእል፣ ተጋሩ ኣብ መድረኽኩም እንድሕር ኮፍ ኣቢልኩም ኣብ ኤርትራ ዘለዉ ወለዶ ዘይትፈልጦ ወለዶ ክትፅብፅቡ ኻ ትውዕሉ። ንዓና ተጋሩ መርሓና፣ ኣብዚ ደኣ ተጋሩ እንዲዮም ደኣ ኣብዚ ናትኩም መደረ ደኣ ትኸፍቱ ዘለዉ። ዓጠቕቲ መምህር ተመስገን ኪሮስ ንዓ ነዚ መድረኽ እዚ ክፈቶ ኣየግድሰናን ዋላ ትግራዋይ ኣይኮን። ዋ፣ እሞ ነቲ ኣብ ኤርትራ ዘሎ ወለዱ ዘይትፈልጥዎ ዶ? ሓንሳእ ኮይሓ ተወሊድካ፣ ሓንሳእ ተንቤን ተወሊድካ ኣይመርሓናን እዩ ትብልዎ ዳ ከመይ ገይሩ ዳ? ብኣካል ኣነ ትግራዋይ እየ እንዳበለ ድማ ጎተኩም ክመርሓኩም ኣብዚ ኮፍ ተብልዎ። ብኣካል ኣነ ትግራዋይ እየ እንዳበለኩም መደብ ከፊቱ ኣጆኻ ናትና ትብልዎ። ኣጆኻ ሓውና፣ ኣጆኻ ጅግና ትብልዎ። መን እዩ እሞ ደይ ትብልዎ ዳ? ነቲ ኣብ ኤሪትራ ምእንቲ ሃገር ዕፅምን ደምን ዝኸፍል ዘሎ፣ እስኻትኩም ኣብዚ በላዕቲ ሃምበርገር ወይ ኣነ ከምዚ ከማኹም በላዕቲ ሃምበርገር ሃገር ተደልያ ሶማል ትውረራ ኢትዮጵያ ትውረራ ኢልና ራሕሪሕና ጁባና ክነህጥር ክሳድና ክነረጉድ መፂና። ኣብዚ ከዓ ደይ ንሕና ክንመስል ነቶም ዝሰርሑ ዘለዉ ክንተዓናቐፍ፣ ነቶም ዝሰርሑ ዘለዉ ከምዚ ሓደ ተጋዳላይ ዝዛረብ ኣነ ዝሰማዕክዎ፣ ኣነ ኣኮሎ ግዛይ ጸኒታ ብሰንኪ እዚ መንግስቲ እዚ ምእንቲ ኣኮሎ ግዛይ ብረት ኣልዒላ ክለዓል እየ። ተጋዳላይ እየ ነይረ፣ ይሂ ወያነ ማድሒኖም መሻድሻይ ወራር ገለ መለ። ዋ፣ ሓትነኻ ኣዴኻ ገዲፍካ ዶ ሓትነኻ ትናፍቕ ኢኻ? ታሪኽካ ገዲፍካ ታሪኽ ሃመማ ንህቢ ነርካስ ናብ ሃመማ ትቕየር። እሱ ናይ ውልቁኻ እዩ። ንስለ ህዝቢ ኤርትራ፣ ንስለ ታሪኽ ኤርትራን ዝውክል ኣይኮነን። ህዝቢ ኤርትራ ብታሪኹ መወዳድርቲ ኣብ ዓለም ዘይብሉ ህዝቢ እዩ። ህዝቢ ኤርትራ ኻ ድምካሕ ብግንባር ድህረም እዩ ብታሪኹ። ክሳብ ሕጂ ንጸላእቱ ኣብራኾም ሓምሽሹ፣ ሓመቶም ኣፍሲሱ ኣላሽ ደበለ እምበር ምእንቲ ትካቦ ምጽወታ ከምዚ ሕጂ ድብልዎ ዘሎ ኣነ ትግራዋይ እየ፣ ኣነ ትግራዋይ ክኸውን ደልየ፣ ኣነ ኣሜሪካ ክኸውን ደልየ፣ ኣነ ቻይና ክኸውን ድብል ከምኡ ድብል ታሪኽ የብልናን ኣባና። ታሪኽና ሓደ ንጹር እዩ። ድኻታት ክንከውን ንኽእል ኢና፣ ብሓንጎልና ግን ሃብታማት ኢና። ዓለም ዘይትፈልጦ ንሕና ንፈልጥ። ዓለም ዘይትውንኖ ንሕና ንውንኖ፣ ንሶም ዝውንንዎ ኸዓ ንሕና ንውንኖ ኢና። ነናትና ግን ኣለና። እዚ ነናትና ክእለትን ነናትና ተመክሮን ግን ኣብ ታሪኽና እንድሕር ሪኢኻ ምስ ካልኦት ሓያላት ታሪኽ ኣለዎን ዝበሃላ በዓል ቬትናም እንድያ። ቬትናም ንኣሜሪካ ብዓባያ ዝሰዓረት። ድሕሪ ናጽነት ከ ቬትናም ከዓ ተደቂሳ ትነብር ኣላ። ስለምንታይ? ድሕሪ ናጽነት እውን ክመርሕ ዝኽእል መንግስቲ ተረኽበ። ስለ ዝሓየልካ፣ ስለ ኩናት ደምጻኻ፣ ስለ ዝሰዓርካ ንጸላእ ኣይኮነን። ወያነ እውን ኳሓፍ ኣቢልና ኣብ ኣዲስ ኣበባ ሰቒልና ኢና። መሪሕነት ምኽኣል ሲኖም። ምኽኣል ስለ ዝሰኣኑ ኣብኡ ኮይኑ ከዓ ጉልሒንጣ ኮይኑዋ ነዛ ቀርኒ ኣፍሪቃ፣ ነዛ ኤርትራ። እንታይ ጌርናዮ? ታሪኽና እዩ። ካልእ ስኽፍ ከይብለኩም። ወላ ኣቦታትና ይዛረብዎ። ታሪኽ ኣደ ኤርትራዊ ዝወለደቶ ጅግና እዩ። ካብ ኣዲስ ኣበባ 4 ኪሎ ሓፍ ኣቢልና፣ ሕንቕ ኣቢልና ብሓንቲ ሆቴል እስር ቤት እትንያ። ካብኣ ዝወፅእ ትግራዋይ ኣሎ ድዩ? ካብኡ ዝወፅእ ትግራዋይ ኣሎ። ምስ ታሪኽ ኤርትራዊ። እዚኦም ኣብኡ ኮይኖም ግን እንታይ ገብሩ? ኣክቲቪስት ዝሰዱ። ከም በዓል መን? ኣነ ኣብ ኣስመራ ተወሊደ ዳዕባ። ኣስመራ ተወሊዶም ዳዕባ ዳ በዓል ካልድ ዓብዱስ ኣሎ እንዲ። ኣስመራ ተወሊዶም ዓብዮም፣ ባዕልና ኣዕቢናዮም፣ ባዕልና ኣምሂርናዮም። ተገምጢሎም ግን ብዛዕባ ዲሞክራሲ፣ ብዛዕባ መሰል ደቂ ሰባት ዝዛረብ ካልድ ዓብዱ። ካልድ ዓብዱ ወዲ ኣኽሱም እዩ። ኣብ ኣኽሱም ከይዱ ኣይቅበርን እዩ። ኣይቅበርን እዩ። ምኽንያቱ ኣስላማይ ኣድጊ ካርፍ እዩ። ክጓሓፍ ኣሎ። ኣስላማይ ታኒካ ዝሓዞ ትግራዋይ ማይ ኣይሰትየሉን እዩ። ብዛዕባ መሰል ህዝቡ ደየፅረየ መሰል ህዝቢ ኤርትራ ክሓትት ትግራዋይ መሰል የብሉን። ስለዚ ተመስገን ከ መን ኮይኑ እዩ ብዛዕባ ኤሪትራ ዝዛረብ? ሕጂ ብዙሓት ኣለኹም ኣጆኻ ተመስገን ኢልኩም ፖስት ጌርኩሞ፣ እቲ ሓሳቡ ድጉፎ እየ ብዘየገድስ ኣብ ኤርትራ ተወሊዱ እንድሕር ዓብዩ መንነት ናይ ኤርትራ የለን ኢሉ ድጉስጉስ ሰብሲ ኣነ ኤርትራዊ እየ ኢሉ ምስኡ ፈለው ገብሩ። ሃገራዊ መንነት ኤርትራ ዜግነት እዩ እምበር መንነት ኣይኮን። መንነተይ ትግራዋይ እየ ይብል ተመስገን። ወትግራዋይ፣ መንነቱ ትግራዋይ፣ ዓፅሙ ትግራዋይ፣ ደሙ ትግራዋይ፣ ልቡ ትግራዋይ፣ ርእሱ ትግራዋይ፣ መልሓሱ ትግራዋይ። ስለዚ ሓጒሱ መን ዳ እቶም ደድሕሪኡ ዝኸይዱ ዘለዉ? ሕጂ እንድሕሪ ኤርትራውያን ኮንኩም፣ እተን ንዓኹም ምሳኹም ዝነብራ ዘለዋ ኣንስቲ እግዚኣብሔር ድረገመን እየን። እተን ኣንስቲ ኮንክን ትልፍላፎን እግዚኣብሔር ድረገሞም ምሳኽን ዝሓድሩ። ወዲ ሰብ መጀመርያ መበገሲ ዕላማ ክፈልጥ ኣለዎ። ኣነ መን እየ ክብል ኣለዎ። ካብቲ ናተይ ኣነ ክብገስ ዘለና። ኣነ ይስሐቅ ጳውሎስ መን እየ እንተዘይሉ፣ ይስሐቅ ጳውሎስ ኣነ ተጋዲለ ነይረ፣ ከምዚ ኮይነ፣ ከምዚ ኮይነ ኣይኮነን ትሕቶ። ኣበይ ኣለኹ? ወስኹላ። ኣነ መን እየ? ኣበይ ኣለኹ? እንታይ ከ እየ ዝዛረብ ዘለኹ ኣነ? ኣነሲ ነቲ እቲ ግንባር ዘሎስ ከምዚ ጉድለት ኣለካ ክብሎ? እዚ ዓይነይ እኮ ክልቲኡ እኮ በሰላ እዩ። እዚ ዓይነይ እኮ ኣነ ክሪኦ ኣይክእልን እየ ንዕኡ ነትኡ ደሎ። ከይሪኦ ኢለ እኮ እየ ገዲፈ እየ መፅእ። ኣብዚ ኮይነ ንዕኡ ከመሓድሮ ኣብቲ ግንባር ዘሎ። ኣብኡ ኮይነ ነቲ ከርተት ድብል ዘሎ ጾም ዝሓድር ዘሎ ሲ ጸጊቦም ክሳዶም ኣኪዶም ክብል ኣብዚ ሃምበርገር እናበልዓ ከኣኒ ክዳኑ ዘይቀየረ፣ ደሞዝ ዝበሃል ገንዘብ ኣብ ኢዱ ተቐቢሉ ዘይፈልጥ፣ ብታኒካ እንዳዓለቡኡ ዝሰቲ፣ ኣብ ገዛ እንዳዓለቡኡ ዝነብር ተጨፍሊቑ፣ ከመይ ገይረ ኣነ ኣብዚ ኮይነ ከመሓድሮ? ኣነ መን እየ ክብል ኣለኒ ቅድም? ኣበይ ኮይነ እየ ክዛረብ ዘለኹ? ኣብ ኤርትራ እኮ ጉድለት የለን ዝብል ሰብ የለን። ጉድለት ናተይ ዝዓቢ ናቶም ግን። ኣብ ኤርትራ ዘይለምዐት ትብል፣ መን ከልምዓ? ኣብ ኤርትራ ሰብ የለን፣ ወስኻ ሰብ እንዲኻ፣ እንታይ ክትገብር መጺኻ? እንድሕር ዘየለኻ ወይ የለን። ዝበዝሕ ሰብ ነቲ ናቱ ህይወት ረሲዑ ዝዛረብ። ዝበዝሕ ሰብ ታሪኹ ገዲፉ ታሪኽ ናይ ሰብ እንብብ። ዝበዝሕ ሰብ ወለዱ ገዲፉ ወለዶ ናይ ሰብ ይርም። ኣነ መን እየ በላ ቅድም ነብሳ። ኣነ መን እየ ነቶም ኣብቲ ሃገር ከርተት ዝብል ዘለዉ ኣብዚ ኮይነ ዝወዳደሮም? ኣነስ መን እየ? ብራሻይዳ እንዳተጸፋዕኹ፣ ኩሊተይ እንዳተሸጥኩ፣ ጋዕ መስሕት እንዳተባሃልኩ፣ ብሊብያ ጉንዲ እዝነይ እንዳተጸፋዕኹ፣ ጓል ተኾይና እውን ከምኡ፣ ወዲ እውን ከምኡ፣ ብኡ ንመጻኹ እንዲ ኣነ መን እየ ክብል? ኣነ ከዳዕ እየ፣ እዚ ከማን ክውሕደኒ። ቃል ናተይ እዚ ኣይቅይረን እየ ኣነ። ዝኾነ ሽግር ከጋጥመኒ ከሎ መስጣ እየ እንዳልኩ እየ መፂኣ ኣነ። ሓደ ካብኦም እዩ። ኣነ ምናልባት ሰብ ክጋገ ተፈጥሯዊ ባህሪ እንዲ፣ እቲ ጌጋታትና ግን ቀልጢፉ ክርዳእና ኣለዎ። ሓደ ዘይጠቅም መፂኡ ሊብያዊ ሱዳናዊ ጉንዲ እዝንኻ እንዳሃረመካ፣ ስቕ ኢልካ ተረም፣ ኣነ ኮነሬል ነይረ፣ ኣነ ኣዛዚ ታንኪ ነይረ፣ ስቕ ኢልካ እንዳተፀፋዕኻ፣ ታንኪ ገዲፍካያ መፂኻ። ኣነ ቀሺ ነይረ፣ መስቀልካ ደርቢኻ መፂኻ፣ ስቕ ኢልካ ተሃሪምካ። ኖ፣ ከምኡ ኣይኮነን። መሰረታዊ ፍታሕ እንድሕር ክተምፅእ ኾንካ ንህይወትካ፣ ኣነ መን እየ ዝብል ሓደ ዓብ ሕቶ ሕተታ። ስምካ ምስ ነገረትካ ኣኻሊ ኣይኮነን። ኣበይ ኣለኻ? እንታይ ትገብር ኣለኻ? እንታይ ኢኻ ከደሊኻ ዘለኻ? ሕጂ እዚ ኩሉ ኣብ ሶሻል ሚድያ ዘሎ ዓበድበድ እንድሕር ሪኢኹሞ፣ እሱ ከማን ክውሕደና። ነፍሲ ወከፍ ኣብ ሶሻል ሚድያ ዝዛረብ፣ ኣነ እንተ ብተፈጥሮይ፣ እንተ ህያብ ናይ እግዚኣብሔር፣ ገና ካብ ከንፈሮም ኣንብቦ፣ ዝበዝሑ ጽሉላት እዮም። ትምክሕቲ ኢለ ኣይኮንኩ። ሰብ ዝዛረቦ እንድሕር ዘይፈልጥ ኮይኑ፣ ናይ ምልክት ጽላለ ሒዝዎ ኣሎ። ኣእምሮኡ ናይ ምስሓት እዩ። ዝዛረቦ እንድሕር ዘይፈልጥ ኮይኑ ሰብ የለን። ብዛዕባ ምንታይ ይዛረብ ዘሎ? መርከብ እኮ ማእዝና እንድሕር ክትሕሉ ኮይና ኮምፓስ ክህሉ ኣሎ። ኮምፓስ ዘይብሉ ትግርኛ ዝዛረብ ሰብ ተኮይኑ፣ ዓበጅበጅ እንድሕር፣ እዚ እንታይ እዩ? ጽላለ እዩ። ኣብዚ 21 ክፍለ ዘመን ብዛዕባ ኣውራጃ ኣነ ሰብ ኢለ ጉስጉስ ብረት ኣልዕል፣ ኣበይ ኮንካ ከተልዕል ዳ? ለቑመጥመጥ እንዳበልካ ናይ ተረፍ መረፍ ናይ ደማሙ ናይ ኣኽላባት ናይ ኣሜሪካ ናይ ካናዳ እንዳበልዓኻ ብረት ከተልዕል መን ይፍቅድልካ? ኣብ ምንታይ ዓቕሚ ኣለካ? ንስኻ ኣይኮነን እታ ዓባይ ኣሜሪካ ንኤርትራ ክብትን እየ ኢላ ካብ 1945 ክሳብ ሕጂ ደቂሳ ዘይትፈልጥ ኣይበተነታን ንኤርትራ። ንስኻ ኣይኮነን ተጋዲልካ ኣጽዋር ራሽያ ደይርዓደ ህዝቢ እኮ እዩ ዘሎ። ነዴኻ ከመይ ጌርካ ትንዕቓ? ነቦኻ ከመይ ጌርካ ትንዕቆ? ንዓብ ሓውኻ ከመይ ጌርካ ትንዕቆ? እታ ኤርትራ ንፈልጣ ዲና ቅድምቶም ከምኡ ኢልና ንዛረብ ዘለና? ሕጂ ክንከትት ኣለና። ሕጂ ዓበጅበጅ ኣይትበሉ። ገንዘብ እንተለኩም ደቅኹም ዕብሉ። ገንዘብ እንተለኩም ንጽጉማት ሓግዝሉ። ካብዚ ሕጂ ኮሮና መጺና ኢልኩም ትፈርሑ፣ ሶፍት ወዲ ሶፍት ክትገዝኡ ተዋሪድኩም ዘለኹም፣ እቲ ገንዘብ ንገዛእ ርእሱ ንጽጉማት ሓግዙ። ሓያል ስነ ኣእምራዊ እቲ ንሳል ትጥቀምሉ፣ እቲ ንተቃወምቲ ንገለገለ እሱ ከማን መባእ ክፈልሉ። ዝተረግመ ገንዘብ ኣብ ቁም ነገር ኣይውዕልን እዩ። ንትግራዋይ ክትዕድም ኢልካ ሳል ትኸፍል ገንዘብ ዋላ 5 ሳንቲም ዘይትኸውን። ንተመን ክትዕድም ኢልካ ሲ ገዛኻ መኣዲ ትቕርብ። ዓቕሚ እንድሕር ዘይብልካ ተጋሩ ኣብ ዓለም ኣለዉ። እንታይ ገደሰኩም? ተጋሩ እንድሕር ዝመርሕኹም ኮይኖም ኣብዚ። ተጋሩ ብቐንዱ ኣለዉ እዮም። ኣብ ሽረ ኮፍ ኣቢልና ኣሲርና ኢና። ትግራዋይ እኮ እሱር እዩ ብሽረ። ካብ ሽረ ንኣዲስ ኣበባ ኣይከይድ፣ ንጎጃም ኣይከይድ፣ ንዋላ ንናዝሬት ኣይከይድ። መን ድዩ ኣሲርዎ? መፍትሕ ናትና እኮ እዩ። መፍትሒ ታሪኽ ኤርትራ እኮ እዩ። ናይ ዝኾነ ይኹን መፍትሕ ኣይኮነን። መፍትሕ ኦሮሞ ኣይኮነ፣ መፍትሕ ናይ ቀይሮ ኣይኮነ፣ መፍትሕ ናይ ኣዲስ ኣበባ ኣይኮነ፣ መፍትሕ ኤርትራዊ። ፍተውዎ ጽልኣዮ ትግራዋይ ክትቁሕሞ ኣለካ። ኤርትራዊ ኸዓ ክትፈልጦ ኣለካ፣ ክትዕቅቦ ኣለካ። ስለዚ ንሕና ከም ኤርትራውያን ኩሉ ግዜ ክንፈልጦ ዘለና፣ ክንገብሮ ዘለና ሓደ ንጹር ዝኾነ ራእይ ክህልወና ኣሎ። ኣነ ብታሪኸይ ቅድም ክሕበን ኣለኒ። ታሪኽ ናይ ኣቦይ ናይ ኣደይ ቀሺሸ ወያነ እያ ሻድሻይ ወራር ኣድሒናትኒ። ወያነ እኮ እያ ትቃለስ ነይራ ኣብ ፈንቅል ነይራ። ወያነ እኮ ነይሮም እዮም ከምዚ ገይሮም ሓጊዞም። ኣዴኻ ገዲፍካ ሓትነኻ ኣይትናፈና። ታሪኽካ ገዲፍካ ታሪኽ ዓጋመ ኣይጠቕመካን። ዜግነት ክትቅይር ትኽእል ኢኻ፣ መሰልካ እዩ። መንነት ግን ኣይትሓኮን ኢኻ። መንነት ኣዴኻ ኣይተጽርፍ። መንነት ኣቦኻ ኣይተጽርፍ። ክትቅይሮ መሰል ኣለካ። ከተድምጽ ዘይክተድምጽ ነቲ ናጽነት መሰል ኣለካ። እቶም ናጽነት ኤርትራ ዘይኣምኑ ኣይነድምጽን ኢና ዝበሉ መሰሎም እዩ። ስለምንታይ ብሓይሊ ድምጹ ተባህሉ? ግን ኣብዚ ሶሻል ሚድያ ንሪኦ ዘለና ዓበድበድ ግን ምስ ተጋሩ ናበይ ኢኹም ትኸዱ? ዋ፣ ከመይ ጌርኩም ኢኹም ከ፣ ቁሩብ ከ ኣይትሓስቡን ዲኹም? ሰብ ከ ክዓበልና ኣይትብሉን ዲኹም? ኣነ ትግራዋይ እየ ኢሉ ዝማጎት ሰብ ኣብ ገዛይ ክእትዎ ኣነ? ከመይ ገይረ ክእትዎም ኣነ? ትግራዋይ ብዛዕባ ትግራዋይ ኣነ ሓገዝ ተደልየ፣ እቲ ውሽጢ ውሽጢ ዝሕገዝዎ ይኣኽለኩም። ኣብ ኣዲስ ኣበባ እንድሕር ከይድኩም፣ ኣብ መቐለ እንተኸይድኩም፣ ጽቡቓት ኣዋልድ ኤድስ ተበከለ ሓፍ ኣቢሎም ኮፍ ኢልኩም ይኣኽለኩም እዩ ንዓኹም። ብፍላይ እቶም ዓበይቲ ኩላኹም ነናትኩም ወሲድኩም ኢኹም። እቶም ኣብኡ ትመላለሱ። ካብኡ ንላዕሊ ህያብ ዘሎ ካብ ትግራዋይ ትርከብ የለን። ቅድም እዚአን ክጸንቱ ኣለዎም ኢሎም ነቶም ኩላኹም ዓበይቲ ተቃወምቲ ድኹም ጽቡቓት ኣዋልድ ከክልተ ሰለስተ HIV ቫይረስ ዘለዎም እዮም ደህቡኹም። ህያብ እዩ። ካብ ትግራዋይ ዝጽበዩ እዩ። ስለምንታይ ግን ከምኡ ገብርኹም እንድሕር ኢልኩም፣ ቅድም ቀዳድም ከዳዕ ብኹልቲኡ ነገር ኣይከብርን እዩ። ናብቶም ዝኸድዖም ዘሎ ኣይከብር፣ ነቶም ከዲዕዎም ዝኸይድ ዘሎ ኸዓ ኣይከብርን እዩ። ከዳዕ ከዳዕ እዩ። ሕድሪ ሰማእታት ጠሊሙ ዝኸይድ እዚ ኸማን ክንእሶ ኢኻ ትብል። ምኽንያቱ ኣብ ትግራይ ከይዱ ክንደይ ድቑሓማ ክንደይ ዝተፈፋ ኣላ። እታ ትግባእ ኩላ ወሲዳ እያ ትመጽእ። እታ ሓፋስ ጽብቕቲ ጓል ስሮ እዚ ከምዚ እኒኤክን ዶ ተባሂሉ ንዓ የቕሕሞ። ቅድም በዚኦም ክንጅምር ኣለና ምጥፋእ። ምኽንያቱ ንሃገሩ ሸይጡ ድኸደዐ ዋላ ንዓና ኸማን ክኸድዓና ቁሊሕ ኣይብለናን እዩ። ቅጭጭ ከም ኪሮስ ኣሎ ድዩ ድኸድዐ ንኤርትራ? ድየለ ብዓለም ማህፀንን ሓፂን እትዮም እዮም ድቕጥቅጥዎን ዶ ገሊመታት ዶ ገለ እንታይ ገይሮሞ ተጋሩ? ጽብቕቲ ጓል ዝንጥ ዝበለት ሓፋስ ዘለዋ ኣኾልስ ስለምንታይ? እቲ ኩሉ ዝዛረቦ ዝነበረ ኣብ ኤርትራ ካባና እውን ክወስዶ እዩ። እዚ እውን ንዓኣ ድኸዓደ ንዓና እውን ክኸድዓና እዩ። እዚ ኩሉ ግዜ ከዳዕ በቲ ኣይከብር በቲ ኣይከብር። ክብረት ዝበሃል ኣብ ከዳዕ የለን። ክድዓት ብክድዓቱ ክትከድዕ ተኾንካ ግን ቅድም ነብስኻ ከኣል። ኣነ መንግስቲ ክተክል እየ ክትብል እኮ መሰል ኣለካ ኣብዚ ፌስቡክ። መንግስቲ ክተክል እየ ክትብል መሰል ኣለካ ብኣፍካ። እዎ ኣነ ጅግና እየ፣ ኣነ ከምዚ እየ፣ ተኩሰ እየ፣ ቀቲለ እየ፣ ኦፐሬተር ነይረ፣ ከምዚ ነይረ፣ ከምዚ ሓላፊ ቀቲለ፣ ከምዚ ገይረ ንክስቶ፣ ከምዚ ገይረ ተኩሰ፣ ከምዚ ገይረ ክትብል መሰል ኣለካ። በል ዲኻ ኣይዲኻን ግን ኣብ ባይታ ኣለኻ። ኣብዚ ሶሻል ሜድያ ከም ኤርትራውያን ኣነ ብዛዕባ ኤርትራ ክዛረብ እንድሕር ኮይነ ዘይገበርክዎ ታሪክ ሰሪሐ ክብል ወዲ ዓዲ ደሎ ክሕሱ ዝበሃል። ኤርትራ እኮ ክንድዛ ሰለፍ ፍዕራይ ትኸውን። ኣብ ኤርትራ ክትሕሱ ኣይትኽእልን ኢኻ። ከመይ ጌርካ? ኣነ እንተዘይፈለጥኩኻ ወዲ ሓትነ ይፈልጠካ። ኣነ እንተዘይፈለጥኩኻ ሓወ ይፈልጠካ። ከመይ ጌርካ ኣብ ኤርትራ ክትሕሱ? ኣብ ኤርትራ ሓሲኻ ምንባር ዝበሃል የለን። ሓሲኻ ክትምሳሕ ከማን ኣይድረን ኢኻ። ሓራይ ሓንቲ ግዜ ሓሱ ተመሳሕ። ኣብ ድራር ግን ቀደም ተፈሊጥካ ኣለኻ። እዚ ሓሳዊ እዚ ንመን ከፊልካሉ? ነዚ ክተድሮ? ስለዚ ኩላህና ኤርትራውያን ነንሕድሕድና ዝጎድለና ጉድለት ላዕልን ታሕትን ላዕልን ታሕትን ክንበሃል ተፈጥራዊ ባህሪ እዩ። ምስሕሓብ ዝበሃል ኣሎ። እሱ ግን ኣይኮነን እቲ ጸገም መጺኡ ዘሎ። እቶም ኤርትራውያን ትበሃሉ እቲ ቀንዲ ሽግር ኮይኑኩም ዘሎ ብፍላይ እዞም ኣብ ኣውራጃ ወዲቕኩም ዘለኹም፣ እዞም ኣብ ዓሌት ወዲቕኩም ዘለኹም፣ እዞም ኣብ እንዳ ወዲቕኩም ዘለኹም፣ እዞም ኣብ ሃይማኖት ወዲቕኩም ዘለኹም እቲ ቀንዲ ጸገም እንታይ እዩ? እስኻትኩም ንነብስኹም መሲልኩም ኣይትኸዱ፣ ርእስኹም ኣይትኽእሉ፣ ርእስኹም ኣይትኣምኑ፣ ኣበይ ከም ዘለኹም እውን ኣይትፈልጡን ኢኹም። ኣነ ትግራዋይ ክመርሓኒ ኢለ ነዚ መደብ እዚ፣ ንትግራዋይ ክማኸረኒ ኢለ ነዚ መደብ እዚ ከፍቶ። ኣነ ትግራዋይ እየ፣ ትግራዋይ እዩ መንነተይ፣ ትግራዋይ እዩ ደመይ። ግን ዜግነት ኤርትራዊ ኣለኒ፣ ኣብ ኤርትራ እኮ ብስሩ ነይረ እየ ይበለኒ። ተጋዲለ ዋላ 100 ዓመት እጋደል። ናይ ምግዳል ኣይኮነን። እሶም ስትረፍ እቶም ንሕና ኤርትራውያን ንበሃሉ 30 ዓመት ዝተጋደልኩም፣ 40 ዓመት ዝጋደልኩም፣ 40 ዓመት ዘገልገለ ቤተክርስትያን ቀሺ፣ እዚ ኩሉ ክሒዱ ይወፅእ እዩ። ሕጂ ነዚ ክሒዱ ዝወፀ ኣብዚ ኮይኑ ከመሓይሽ፣ ካልእ ክቕይር፣ ካልእ ክገብር፣ ኖ። በየናይ እሞ፣ በየናይ መንፅር እዩ? ሕጂ ኩላና ንነብስና ነብስማትና ንሕና ቅድም ዘለናዮ ባይታ ክንፈልጥ ኣለና። ነንሕድሕድና ክንሰሓብ ንኽእል ኢና ኤርትራውያን። ኤርትራዊ ብዛዕባ ኤርትራ ዘሎ ጉድለት፣ ዘሎ ኣወንታ፣ ዘሎ ኣሉታ ክዛረብ መሰል ኣለዎ። መሰል ኣለዎ። መርከ ኤርትራዊ ደም ኣለዎ፣ ዓፅሚ ኣለዎ። ሃገራዊ መንነት እንድሕር ዝወፅእ ኣሎ ሓድሽ ሃገራዊ መንነት ንነፍሲ ወከፍ ኤርትራዊ መንነት ግቦ እዩ። ሕሉፍ ዝበሃል ኣብዚ የለን። ነቲ ሓደ ይብፅሓካን ነቲ ሓደ። እዚ ሃገራዊ መንነት ግዴታ እዩ። ሃገራዊ መንነት ክትወስድ ግን ንስኻ ኸ ኤርትራዊ ኮንካ ክትቀርብ ኣለካ። ሃገራዊ መንነት እንድሕር ክትሓትት ኮንካ ንስኻ ኸ ኤርትራዊ ኮንካ ክትቀርብ ኣለካ። ኤርትራዊ ኮይኑ ኸ ክርከብ ኣለዎ ደምካ ዓፅምኻ። ንዓኻ ግን ይግባእካ የግባእካን እዩ ዝብል ምናልባት ኣብቲ ሃገር ጠቕላላ ዘይምልከተካ ደየለኻ ኣብቲ ጎጉል ተደሊኻ ተተሳኢንካ ጥራይ እዩ። ንፈልጠካ ኣቦ የለ፣ ንፈልጠካ ሓትነ የለ። ኣይኮነን ዶ ንሕናስ ኤርትራውያን ከማን 40 ዓመት ተቐመጡ፣ 50 ዓመት መሰል ይወሃቦም ተባሂሉ ዜግነት ተዋሂብዎም እዩ። ስለዚ እዚ ኣነ ኣደይ ኤርትራዊት እያ እሞ ነደይ ክጣበቐላ እየ፣ ኣነ ኣቦይ ኤርትራዊ እየ እሞ ኣነ ኣቦይ ክጣበቐሉ እየ፣ ከምኡ ዝበሃል የለን። ሰብ ኣብ ድመረፁ ክነብር ይኽእል እዩ። ድሓር ሰማይ ዝሃገርኩም ሲ ተመስገን፣ ተንቤናይ ሲ ኣብ ኤርትራ ዘሎ ሓለፍቲ ክፀርፍ ምስ በዓል ኣቦና ምስ ዓላ ኣያታትና ሲ መን እዮም እዚ ክፀርፍ? ኣብ ትግራይ ዘሎ ሕማም ቅድም ከይድ ድዕር እንዳብኡ ኣቦታቱ እንዳ ጥንቁልና እንዳ ደፍተራ ከዱ ኣለዉ። ናብኦም ከይዱ ድዕር። ኣዴታቱ ዝብኡ በልዐን ኣሎ፣ ኣብኡ ከይዱ ድዕር። ኣቦሓጎታቱ ኣለዉ ኣዛብእ በልዖም ጨንዮም። ዓመተ ምሕረቱ ዝሓለፈ ናይ ካናዳ በልዑ ኣለዉ። ዓመተ ምሕረቱ ዝሓለፈ ዘይቲ በልዓ ኣለዋ ኣዴታቱ። ሳሙና ጥዒመን ኣይፈልጣን እየን ኣቦታቱ። ስጋብ ሕጂ ክዳን ዝበሃል ሓደ ዓይነት ጀዲድ ተዘይኮይኑ ካልእ ተኸዲኖም ኣይፈልጡን ተጋሩ። ኣቡስ ምስኦም ክትስቀል ኣይትኽእልን ኢኻ ምስ ተጋሩ። ስጋብ ሕጂ ጋይደት ጋይደት ጨኑ ዘሎ ብድኽነት። ኣብኡ ከይዱ ቅድም ደይ መሰል ደይምፃሉ። ትግራዋይ መሰል ዝበሃል ኣብ ዓለም ኣይረኸበ፣ ኣብ ትግራይ ኣይረኸበ ስጋብ ሕጂ። መሰል ናይ ተጋሩ ከይጣበቐስ መሰል ኤርትራውያን። ኣነ መሰል ናይ ኣቦይ ናይ ኣደይ ክጣበቐለይ ዝኽእል ዋላ ሓደ ሓይሊ የለን። መሰል ኣቦይ ኣነ። ስለዚ መሰል ሃገረይ ከዓ ኣነ ኤርትራዊ እየ። ኣነ ኤርትራዊ እየ ኢለ ከዓ ብዛዕባ ሃገረይ ክጣበቕ፣ ምስ ኣሕዋተይ ክዛረብ፣ ምስ ኣሕዋተይ ናይ ስነ ሓሳብ ምስሓብ ክህልወኒ ተፈጥራዊ ባህሪ እዩ። ኣብ ዘይውራየይ ከይደ ግን ኣነሲ ኤርትራዊ እየ። ኣብ ትግራይ ስለ ዝዓበኹ፣ ኣነ ንትግራይ ክጣበቐሉ እየ። በየናይ መንፅር እየ ንትግራዋይ? በየናይ መንፅር እየ ኣነ ንትግራዋይ? ኣነ ኣደይ ከምዚኣ፣ ኣደይ ከምዚኣ ተወሊዳ፣ ኣደይ ከምዚኣ ተወሊዳ። ስለዚ ንትግራይና ከምዚ ክቃለሰለ እየ። ከምኡ ድብሉ መሊኦም ኣለዉ። ትግራይ ስጋብታ ዝደልዎም እዮም ንዓኻ ዝጥቀሙልካ። ቅድም ቀዳድም ግን ንዓኻ እዮም ዝቐትሉ። ክቐትሉኻ ኸዓ ጥይት ተኩሱ ዝቐትል ትግራዋይ የለን። ወይ በዛ ትግራይኹማ ፈንጂ ናይ ጓል ኤድስ ገይሮም ይቐትሉኻ፣ ወይ ከዓ ስሚ ኸረን ኣስትዮም ከዓ ካሓብሉኻ። ኣብ ዓመትካ ክልተ ዓመትካ ተሳቒኻ ትመውት። እዚ ናይ ትግራዋይ ባህሪ እዩ። ነቲ ትለኣኾ፣ ትለኣኾ። ካብዚኦም ንሪኦም ሕጂ ቢዕ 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 ዝብል ነበሩ፣ ናቶም ነበሩ ልኡኻት እኮ እዮም። ኣብ መጨረሻ እንታይ ገይሮም? ተጠቒሞም ደርብዮሞ። ተጠቒሞም። ካብ ሓየሎም ኣርኣያ ንትግራይ ዝተቓለሰላ የለን። ንሓየሎም ኣርኣያ ተጋሩ ባዕሎም እዮም ቀቲሎም። ንትግራይ ግን ንሱ ደምን ዓፅምን ከፊሉ እትዎ። ስርሒት ሓየሎም፣ ጋንታ ሓየሎም፣ ጋንታ ገለ፣ ጋንታ ገለ። እዚ ኩሉ እዚ ናይ መን እዩ? ዘርኣይ ደረስ ገለ መለ፣ እዚ ኩሉ እዚ ናይ መን እዩ? እዚ ታሪክ ናይ ኤርትራ እዩ። ኤርትራዊ ዝወለዶታ ኣብ መጨረሻ ግን እንታይ ገይሮም? ጠሊሞሞ። ጀነራል ኣማን ዓንዶም ኣበይ ኣሎ? ኢትዮጵያ፣ ኢትዮጵያ፣ ኢትዮጵያ ብነይሩ። ኣበይ ኣሎ? ባዕላቶም ኢትዮጵያውያን ቀቲሎሞ። ጸላኢ ስጋብ ዝደልዎ ጥራይ ዝጥቀመልካ። እዚ ተመስገን ቺሮስ ከዓ ስጋዕ ዝደልዎ ኣጆኹም። እንታይ ኢልዎ? ኣፍኩም ሓዙ። መን ኢኹም ንስኻትኩም? ኣብቲ ገዝኦም ኣትዩ እኮ እዩ። ኣፍኩም ሓዙ። ሕጂ ተማኡ ደለዉ ስድራ ስህልዎም ዝኾነ ኾን ትግራዋይ ከምኡ ኢለ ክዛረቦ? ትግራዋይ ከምኡ ኢለ ክፋጠጠሎ? ትግራዋይ ኣነ ከምዚ እየ ዝገብር፣ ንስኹም መቕሬታ ክትሓትኑ ኣለኩም። ንስኻትኩም ናይ ኣውራጃ፣ ንስኻትኩም ናይ ማሕበር ኢኹም። እዚ ሕጂ እንታይ እዩ? ባዶ እኩብ ስለ ዝኾነ እዩ። ወይ ከዓ መኻን ዝኾነ ኣእምሮ ዘሎ ብትግራዋይ ክመሓደር፣ ብትግራዋይ ክምራሕ ኢሉ እንታይ ይገብር? ፕሮግራም ይኸፍት ማለት እዩ። ሕጂ ትግራዋይ ክትከፍት እንድሕር ኮንካ፣ ሕራይ ኤርትራዊ ሓውኻ ኹን፣ ጎረቤትካ ኹን፣ ካብትን ናብትን እንዳተመላላእና ክንነብር ንኽእል ኢና። እዚ ተፈጥሮኣዊ ባህሪ እዩ። እንዳተመላላእና ክንነብር ንኽእል ኢና። ግን ከ ኣነ ከም ኤርትራዊ፣ ኤርትራዊ እንድሕር ኮይነ ዓቕመይ ክኢለ፣ ነብሰይ ክኢለ ነዛ ሃገር እዚኣ እዚ ክገብረላ ኣለኒ ክብል ኣለኒ። ካብኡ ሓለፈ ተረፈ ግን ኣበይ ኣለኻ ዘይበልዎ ሲ ኣበይ ኣለኹ ኣብዚ ኣለኹ ብል። ትግራዋይ ሲ መን እዩ ብዛዕባ ኤርትራዊት ኣደ ክሓልየሉ ትግራዋይ? ኣይኮነን ዶ እዚኣቶም ሲ እቶም 100 ዓመት ዝተቐመጡ ኣብ ኣዲስ ኣበባ፣ ኣብ ትግራይ፣ ኣብ ደሴት፣ ኣብ ጎጃም ብተጋሩ ገንዘቦም ተዘሚቱ፣ ንብረቶም ተዘሚቱ፣ ጥሪቶም ተዘሚቱ፣ ኩሎም እዚኦም ኮ ተጋሩ እዮም። ምሓቕ ኣቢሎሞ ኣብ ዓለም ሙሉእ ተራእዩ ዘይፈልጥ ታሪኽ። እሞ ባዕልና ስንቅን ዕጥቅን ዝኾንናዮም፣ እሞ ባዕልና ንትግራዋይ ኢትዮጵያዊ ዝብል መንነት ዝሃብናዮም፣ እሞ ኣብ ስልጣን ኣዲስ ኣበባ ኮፍ ዘበልናዮም ተገምጢሎም ግን ነዚ ኩሉ ጽቡቕ ዝገበርናሉ እንታይ ገይሮምና? ኣብ መጨረሻ ኸ ንዓና ከምዚ ገይሮምና ማለት እዩ። ስለዚ እዚ ከምዚ እንድሕር ጌርናዮም ንሕና እንታይ ኢና ክንገብር ዘለና ወይ እንታይ ኢና ንብል ዘለና? ቅድም ቀዳድም ትግራዋይ መን እዩ ምፍላጥ። ካልኣይ እዚ ኣንጻር ናይ ህዝቢ ኣንጻር ናይ መንግስቲ ዝበሃል ገለ መለ ሓደ ኣውራጃነት ተኣምኑ ብዙሓት ሰባት ኣለዉ። ሕጂ ሓደ ተጋዳላይ ኢሎም ንዓይ ሰዲዶምለይ ጸኒሖም ክብሮም ዶ ዋላ ገለ ዝብሉ ሕጂ ብገስ ኣለኹ ኢሉ ለቕላቕ ኾንካ እንታይ ክትብገስ ዳ እስኻ ሰባት ክተጥፍእ እምበር ሕጂ ንእኩሎ ግዛይ ክድሕን ብገስ ኣለኹ። ስኻ ኣይኮነን ዓሌትካ ሙሉእ ንእኩሎ ግዛይ ክተድሕን ኣይትኽእልን። ዓቕሚ ይብልካ። ኣብ ኣሜሪካ ኻይ ተቐሚጡ ደሎ ኣብ ኣሜሪካ ተቐሚጡስ ንህዝቢ እኩሎ ግዛይ ህዝቢ እኩሎ ግዛይ 80% ወፂኡ እዩ። ንመን ደኣ ክተድሕን ትኸይድ ኣለኻ? እቶም 20% ንስኻ ክተድሕኖም? ሕጂ ከምዚ እንዳበሉ ዝጉስጉሱ ከዓ ንመን እዮም? ነዚ ንእስ ወለዶ ደባላሹ ዓብዪ ተባሂሉ፣ ከምዚ ተባሂሉ ዝዝረበሉ ብዙሓት ሰባት ኣለዉ። ሕጂ ሓቂ ድመስሎም ሰባት ኣለዉ። ሓቅኻ ከምዚ ኢሎም እዮም ዝፀርፉና። ሓቅኻ ኣራይ ትኩዕንቲ ኢሎም ዝፀርፉና። ባዕልኩም ትፅረፉ ንነብስኩም። መን እዩ ኣራይ ኩዕንቲ? ኣራይ ኩዕንቲ ትግራዋይ ጥራይ። ንተጋሩኹም ኢልካ ትፅረፍ እዩ። ተጋሩ እዮም ዝብሉና። መን እዩ ተጋሩ ዝብለካ ንሰብ? መን እዩ መንነት ዝዕድል? ከማኹም ኣይኮነን ሰብ መንነት ዝዕድል። እቶም ከምኡ ኢልኩም ትዛረቡ እየ ዝብል ዘለኹ ሕጂ። ብፍላይ እዚ ጎስጓስ ኣብ ኣውራጃነት ኣነ ብረት ከልዕል እየ ንእኩሎ ግዛይ ከድሕን እየ። እሞ ወዲ 40 ወዲ 50 እሞ ተጋዳላይ ዝነበርካ ገለ ተጋዳላይ ሰፈርቲ ሓሪጭ ዲኹም ነይርኩም ገሊኹም ሲ ኣነ ኣይፈልጥን እየ። ህዝባዊ ግንባር ሲ ንሓደ ውኻርያ ጅግና ገብር፣ ንሓደ ደንቆሮ በሊሕ ዝገብር ውድብ እዩ። ህዝባዊ ግንባር ክበሃል ከሎ ሓደ መለኮታዊ ሓይሊ እዩ። ንፈራሕ ጅግና ገብር፣ ንሕማቕ ስረ ዝዕጥቕ፣ እዚ እቲ ህዝባዊ ግንባር ዝበሃል። ስለዚ ኩሉ ግዜ ንሕና ሕጂ ክንፈልጦ ዘለና ወይ ክንገብሮ ዘለና ቅድም ክንፈልጥ ዘለና እምበር ኣነ ከምዚ ነይረ ኢልካ ሲ ኣብ እንዳ ሓትነይ ከይደስ ኣነ ሓራ ከውፀም እየ ማለት እኮ እዩ። ካልእ እኮ የለን። ካብ ኣኮሎ ግዛይ ዘይተወልደ የለን፣ ካብ ሰራያ ዘይተወልደ የለን፣ ካብ ሓማሴን ዘይተወልደ የለን። ኤርትራ ክንዲ ሰረፍ ዕራይ ኣኮሎ ኣብ ወለዶ እንተንፃባፀብስ ኣብ 10 ኩላህና ንራኸብ ኢና። ዕድለኛታት ኢና። እዚኦም ጥራይ ግን ከይመስለኩም፣ ምናልባት እቶም ክርስትና ዝበሃሉ እዚኦም ሕማም ኮይኖም ዘለዉ ትግራይ ሰለስተ ኣውራጃ እንዲ ኣከለጉዛይ፣ ሰራየ፣ ሓማሴን ተባሂሉ ነዚ ሰንሒት ዋላ ሕተቱ። ኣሕዋት ኢና እኮ። ቤት ምውላድ ካበዮም መበቆሎም ዓሌት ናቶም እዩ። ብሌን ካበዮም መበቆል ዓሌት ናቶም። ኩሉ እንድሕር ርኢኻ ሓደ ወለዶ እዩ። ኣብ 20 ኣይንበጽሕን ኢና። ወላ ብሃይማኖት እንተሪእኻ እውን ሓደ ዓይነት ሃይማኖት እዩ ዘለና። እንተዘይከውን ነይሩ ኣብ ኤርትራ ብሃይማኖት ክበኣስ ሰብ ሪኦም የለን። ሃይማኖት ክፈላሊ ዝመፀ ወይ ሃይማኖት ዝፈላሊ እንተሪኹም እዚ ንግስነት ናይ ኣኽሱም እዩ። ስለዚ ኩሉ ንሕና እንድሕር ክንሪኦ ኮይንና መጀመርያ ኣበየናይ ደረጃ ኣቲኻ ኢኻ ትዛረብ ዘለኻ? ኣበየናይ ደረጃ ኮንካ ኢኻ ትዛረብ ዘለኻ? ኣነ ዓቢ እንድሕር ኮይኑ ናይ ዓቢ ክዛረብ ክትጽበዮ ኣለካ። ቆልዓ ተኮይኑስ ሕራይ ዕሽሽ ትብሎ ኢኻ። ደይ ቆልዓ ኢኻ ትብል። ዓበይቲ ኮይኖም ብዛዕባ ኣውራጃ ነዚ ህዝቢ እዚ እሾኽ ክዘርእሉ ሞቶም ዝቐረቡ ኣእምሮኦም ስለ ዝተተንከፉ ጥራይ። ሕጂ ስለምንታይ ኣእምሮኦም ትንከፉ? መስጣ ኣለዎ እኮ። መርገም ወላድስ እንተ ዘይቀተለ ዕበድበደ፣ መርገም ሰማእታት እንተ ዘይቀተለካስ ዕቡድ ይገብረካ። መርገም ሰማእታት እንተ ዘይቀተለካ ዕቡድ ይገብረካ። ቁም ነገር ዝገበረ የለ፣ ኣብዚ መጺና ኩላህና ንፋለጥ ኢና። ቀሺ ቁም ነገር ዝገበረ የለ፣ ተጋዳላይ ቁም ነገር ዝገበረ የለ፣ ከምዚ ከማይ ታራ ዓፋፍ ዝገበረ ቁም ነገር የለ። ኩላህና ኣብዚ ንፋለጥ ኢና። ቁም ነገር ዝገበረ የለን። እዚ ከማን ክውሕደና። እዚ ከማን ክውሕደና። ብፍላይ እዞም ናይ ባሕሪ ዝመጻና ኣብዚ ሃገር ኣውሒስና ወይ ሃገር ኣድሒንና ሃገር ክነልምዕ ዝግብኣና ኩላህና ነንረብሓና መጺና። ኣብዚ መጺና ግን ነዚ ኣብዚ ዝነበረ ፈቃር ህዝቢ፣ ነዚ ኣብዚ ዝነበረ ተቓላሳይ ህዝቢ፣ ነዚ ኣብዚ ዝነበረ ጅግና ህዝቢ እንታይ ጌርናሉ? ብኣውራጃ፣ ብማሕበር፣ ብገለ ሃይማኖት፣ ብንግደት ነዚ ህዝቢ እዚ መጺኻ መቒልካ። ካበይ መጺኻ? ኩለን ዘን ሕማም እዚአን ካብ ትግራይ ዝመጻ ሕማም እየን። ኣብ ካምቢ 3 ዓመት ትገብር፣ 5 ዓመት ትገብር፣ ካብአን ሒዝካየን ትመጽእ። እዚ ብሱዳን ዝመጸ ነዚ ሕማም እዚ ኣይፈልጦን እዩ። ኣይፈልጦን እዩ፣ ኣነ ርግጸኛ እየ። ወላ ኣነ እኳ ኣብ ካምቢ ተቐመጥኩን ግን ከምኡ ዝዛረብ የለን ብሱዳን ዝመጸ። በዛ ትግራይ ዝኸደ ኣብዛ ትግራይ ጽብቕቲ ሕማም ረኺቦ። እታ ሕማም እንታይ እያ? ብኣውራጃ። ብኣውራጃ መቓቒሎም፣ መቓቒሎም ነቲ ሓንጎሉ ሓጽብዎ። እዚኦም ደኣ ቀረባ ኣሕዋትና እንድዮም፣ እዚኦም ደኣ ኣዝማድና እንድዮም። ኤርትራዊ ዘመድካ፣ ትግራዋይ ሓውኻ። ኤርትራዊት ኣደ ዘመድካ፣ ትግራዋይት ኣደኻ ኣዴኻ። እዚ ኢና በጺሕና ዘለና። ኣነ ንኤርትራዊ ንትግራዋይ ከድንቕ እንድሕር ዝርእዮ ኣለኹ ኮይነስ፣ እንድዒ፣ ኣነ ካብ ክፍጠር ንዕኡ ዘይፍጠር ምሓሸ እየ ድብል። ዘይፈልጦ ንትግራዋይ ቁሩብተይ እንታይ ክገብር ኣሎ ክጠራጠር ይኽእል እዩ። ሓቂ ዶ ኾን ይኸውን ገለ? ኣቱም ሰብ፣ ደምና እኮ ይነቐጸን ብተጋሩ ስጋ ሕጂ። እዚ ናይ ግንባር ናይ ኲናት ጥራሕ ዝመስለኩም ከለኹም ኣለኹም፣ ዘይትፈልጥዎ ከለኹም ኢኹም ገሊኹም። ክሳብ ሕጂ እኮ እዩ ደም ዝኸፍል ዘሎ ህዝቢ ናብቲ ግንባር ዘሎ። ሕኡ ተዘሚተን፣ ሕኡ ከምጽእ ከይዳ ክቐትልዎ። ገንዘቡ ተሰሪቑ፣ ገንዘቡ ከምጽእ ኣብኡ ቀትልዎ። እዚኦም እዮም እኮ እቶም ተጋሩ ስጋ ሕጂ። እዞም ኩሎም 1 ሚልዮን ህዝብና ኣብዚ መታሕት ዘሎ፣ ካብዚኣ ዶብ ናቶም ካብ ራስ ቀሳር ክሳብ ራስ ሜድራ ዘሎ ህዝብና ጤል እኮ እዮም ኣጥብዮሞ ዘለዎም ተጋሩ ስጋ ሕጂ። ተን ጥሪትና ኩለን ኣብኡ ኣለዋ፣ በዓል ባድመ ኣለዋ፣ በዓል ሸራሮ ኣሎ፣ ዚንጎ ናብኡ ኣሎ፣ ገረብ ናብኡ ኣሎ፣ ሳዕሪ ናብኡ ኣሎ። እዚ ኩሉ ዝተዘምተ ኣብ ሳልሳይ ወራር ኢሳያስ ዝሓረሶ መለስ ጅግና ሓፍሶ እንዳበላ እኽሊ ናይ ኣዴታት፣ ክዳን ናይ ኣዴታት፣ እቲ ኣረሜንነት ከኣ እንድሕር ምዃል ስኢንዎም ካብዚ ናይ ኪዳነ ሰሪቖም ንመን ህብዎ ምስለኩም? ንመብራህቶም ሂቦም መኸዱ እቲ ክዳውንቲ ኣብኡ ሂቦም መኸዱ። መነሕትካ ክትቃተል ኣብኡ ትረኽቦ። ናትካ ጫማ ኣብቲ እንዳ ፋኒኤል ዝጸንሓካ፣ ናይ እንዳ ፋኒኤል ከኣ ኣብ እንዳ ዳኒኤል ኮይዱ ዝጸንሓካ፣ ናተይ ከኣ ኣብ ናይ ሓደ ኮይዱ ዝጸንሓካ። እዚ ምንታይ እዩ? ነንሕድሕድኩም ክትቃተሉ ኣለኩም፣ ነንሕድሕድኩም ክትዋድኡ ኣለኩም። እዚ ናይ ስትራተጂ ናይ ትግራይ እዩ። ሑመራ ኦምሓጀር እንዲ፣ ኦምሓጀር ዘይፈልጥ ሰብ የለን። ከተማ ኦምሓጀር ሳዕሪ ዝበሃል ኣይጸንሓና። ዝኾነ ኤርትራዊ ሳዕሪ ይጸንሖን፣ ኩሉ ኣብ ሑመራ ኮይኑ ተሰሪሑ። ዚንጎ ተቐሊጡ ወላ ሓንቲ ነገር የለን። ናይ ቤተክርስትያን ዚንጎ ከይተረፈ ዝቐልጡ፣ ታቦት ከይተረፉ ዝወስዱ እዮም እዚኦም ተጋሩ ትብሎም። ኣብቲ ቤተክርስትያን ከይዶም ዝሙት ዝፍጽሙ እዮም እዚኦም ተጋሩ። ስለዚ ኣነ ትግራዋይ ሓወይ ብምንታይ ሓውኻ? ብባህሊ ሓውኻ ኣይኮነን፣ ብሃይማኖት ሓውኻ ኣይኮነን። ምስ ትግራዋይ ኤርትራዊ ዘራኽብ ወላ ሓንቲ ነገር የብሉን። ካብ ምስ ትግራዋይ ምስ የመናዊ ዘራኽብ ኣሎ። ብሃይማኖት ንራኸብ ኢና። ምስ ሱዳናዊ ንራኸብ ኢና፣ ብባህርን ብሃይማኖትን ንራኸብ። ምስ ትግራዋይ ዘራኸብ የብሉን። ሃይማኖቶም ሰራቒ፣ ሃይማኖቶም ሓሳዊ፣ ሃይማኖቶም ጠንቋሊ፣ ሃይማኖቶም ደፍተራ፣ ሰብ ቀታሊ፣ ሃይማኖቶም ሰብ ጠዋይ፣ ሃይማኖቶም ሰራቒ፣ ባህሎም ክሕደት ጥልመት። ምስ ምንታይ ኢኻ ትራኸብ ምስ ትግራዋይ? ሓወይ ትብሎ? ኣነ ምናልባት ኣብቲ ዶብ ዓብየ፣ ንሕና ናብ ዶብ ኢና ዓቢና። ትግራዋይ ኣብ ዶብ ዝዓበየ ዘይፈልጦ ሰብ የለን። ሕልፍ ዝበልኩም ገሊግን ኣለኹም። ወሊድና ተዋሊድና። ብምውላድካ ግን ንሃገር ሙሉእ ኣይትሸጦን ኢኻ። ብምውላድካ ንሃገር ሙሉእ ኣይተባላሽዎን ኢኻ፣ ኣይትበክሎን ኢኻ። ስለዚ ነፍሲ ወከፍ ህዝብና ብህዝቢ ትግራይ ዝወረዶ እንተዝፈልጡ፣ እንድሕር ኣብኡ እንተዝኾን፣ ወይ ደየዴታትኩም እንተኾይነን፣ ደየቦታትኩም እንተኾይኖም፣ ህዝብና እዚ ኩሉ ጮማ ሓኸለ ዝበልዕ ዝነበረ ስጋብ ሕጂ ጾሙ እኮ እዩ ዝሓድር ዘሎ። ነዞም 90,000 ዝተሰጉ ብተጋሩ ንብረቶም ተዘምቱ ኢና ንብለን። ኣብ ዓዲ ኣምሓራ ዘሎ ንብረት ተዋሂቡ ገዛውቲ ዝጸንሐ ብሕድሪ፣ ኣብ ትግራይ ዝጸንሐ ብሕድሪ ስትረፍ ናብኡ ገጽካ ከማን ኣይትቐርብን ኢኻ። ክንደይ ሰብ ፈቲኑ፣ ክንደይ ሰብ ማእሰርቲ፣ ክንደይ ሰብ ታህዲድን መቕጻዕትን ገንዘብ ረኺቡ መጺኡ። ምሽ ገዝኡ ክረክብ፣ ምሽ ንብረቱ ክረክብ። ኣብ ትግራይ ኮይዱ ንብረተይ ወሲደ ድብል ሰብ ኤርትራዊ የለን። ኣብ ትግራይ ኮይዱ መጠንቀቕታ ወሲደ፣ ክልተ ወርሒ ተኣሲረ፣ ሰለስተ ወርሒ ተኣሲረ። ኣብ ትግራይ ከይደ ክንድዚ ገንዘብ ተሰሪቐ፣ ኣብ ትግራይ ከይደ ክንድዚ ሰብ ከምዚ ገይሮም ሃዲዶም ንድብል ተዘይኮይኑ፣ ኣብ ትግራይ ኮይዱ ወሲደ። ዓዲ ኣምሓራ ሓደራ ዝሃብዎም ገንዘብ ጸኒሑ። ኣብ ኦሮሞ ኮይኑ ሓደራ ዝሃብዎም ገዲፎሞም ከሉ። ሕጂ ክፈላልዩና ክንሪኦ ኣለና። ህዝቢ ኢትዮጵያ፣ ህዝቢ ኢትዮጵያ ኣይንብልን ኢና። ህዝቢ ኣምሓራ ከም ህዝቢ ንዓና ኣይበደለና። ህዝቢ ኦሮሞ ከም ህዝቢ ንዓና ኣይበደለናን። ስርዓት ኣምሓራ በዲልና። ስርዓት ኣምሓራ ግን ኣይኮነን፣ ንሕና ስርዓት ትግራይ ኣይኮንና ንብል ዘለና። ስርዓት ትግራይ ኣይኮነን ንዓና በዲልና፣ ህዝቢ ትግራይ። ህዝቢ ከም ህዝቢ፣ ህዝቢ ትግራይ ኣብ ልዕሌና ዝፈጸሞ ወራር ዝምታ ቀደም ንሰምዕ ነርና። ኣብ ብሄረ ትግረን ኣብ ብሄረ ናራን ኩናማን ራስያ ዝገበሮ። እዚ ኣለውሃ ምላሽ ዶ፣ ባሕሪ ምላሽ ናትና ዶ፣ ፈረሰይ ዶ፣ እንታይ ክገብሩ እዮም ዝኸዱ ነይሮም? ክዘምቱ። ሓመን ዓምር ክዘምቱ፣ ሓናራ ክዘምቱ፣ ሓኹናማ ክዘምቱ። ናብኡ እዮም ዝመፁ ነይሮም። ሃብቲ ጥሪት ናይ ኤርትራ ክዘምቱ እዚ እዮም ዝመፁ ነይሮም። ስለዚ እዚ ኩሉ እዚ ሕጂ ዝገብርዎ ዝነበሩ ዝምታ ሕጂ ኣብ ሳልሳይ ወራር ተኻይዱ። እዚ ዝምታ ነፍሲ ወከፍ ትግራዋይ ዝኣተዎ ዘይተዘምተ ገዛ የለን። ጨርቂ፣ ጫማ ከይተረፈ ተዘሚቱ። እዚ ዝገብር ህዝቢ ብመንፅር ህዝቢ ንዓና ሓውናይ ሓብትናይ ከምዚና እንታይ ጌርና ምስዚኦም ኮይንና ተቓሊስና ምስዚኦም ትግራዋይ ተቓሊሱ ንዓኻ ናፅነት ክበካ ድኽእል እንድሕር ትኣምን ኮንካ ንስኻሲ ካብ ምውላድ ደይ ምውላድ ይሕሽ፣ ካብ ምህላው ዘይምህላው ሕሸካ። ናይ ብሓቂ ንኸምዚ ንትምክሕቲ ንኽጭርቃን ኢለ ኣይኮንኩን። ስለዚ ኩላኹም እቶም ተጋሩ ኢልኩም ንበዓል ተመስገን ከም በዓል ተመስገን እንዳኣመሰሉ ደድሕሪኦም ፈለው ትገብሩ፣ ኣብ ኣኼባ ናትኩም ትዛረቡ፣ ኣብ ሜድያ ናትኩም ዓዲምኩም ትዛረቡ፣ ንህዝቢ ኤርትራ ኣይትውክሉ፣ ንህዝቢ ኤርትራ ኣይትፈልጥዎ። ኣዴታት ኤርትራ ከማኹም ኣይወልዳ፣ ኣሕዋት ኤርትራ ከማኹም ኣይወልዳ፣ ኣንስቲ ኤርትራ ከማኹም ኣይሓዝላ፣ መሓዘል ኤርትራ ከምኡ ሓዚሉ ኣይዕብን እዩ። ከምኦም እውን ተወሊድኩም ዓቢኹም ክትኮኑ ትኽእሉ። ኣብ ኤርትራ ተወሊድኩም ዝዓበኹም እንተ በቦ እንተ በባሓጎ ማለት እዩ። ደሓር መብዛሕትኹም ከኣ እንታይ ኢኹም ትብሉ? ንሕና ንቃወም ኢና፣ ነቲ ድመርሓና ዘሎ ትግራዋይ ዶ ገለመታት ዶ? ተጋሩ ኣብዚ ኮፍ ኣቢሎም ኣብዚ ኣነ ትግራዋይ እየ፣ መንነተይ ትግራዋይ እዩ፣ ዜግነተይ ኤርትራዊ እየ፣ ኣነ ግን ነዚ ህዝቢ እዚ ኣነ ክቃለሰሉ እየ። ዲክታተር መንግስቲ ስለ ዘሎ። ትግራዋይ ዲክታተር ይብለካ። ንስኻ ነቲ ንህዝቢ ኤርትራ ንብረቱ ድዘመተ፣ ድሓረደ፣ ድቐተለ፣ ድኣሰረ ዲሞክራሲያዊ ኢልካ ነቲ ትግራዋይ። ንስኹም ኢሉ ንዖም ትግራዋይ ክፃረፍ ሰሚዕኹም ድዮም? ኣብ ትግራይ ዘሎ ትግራዋይ ንትግራይ ይፀርፍን። ተጋሩ ብኸምኡ ኢኻ ትንእዶም። ነቲ ዘሎ ምጭፍጫፍ፣ ነቲ ዘሎ ምሕራድ፣ ነቲ ዘሎ ኣብ ውሽጦም ሒዞም እዮም ዝኸዱ። ምስኻ ምስ ኤርትራዊ ምስ ዓሻ ከምዚ ከማኻ ኣዮኻ ተመስገን ናትና ድብልዎ ገለ ከምኡ ይከዱን እዩ። ስለዚ ተመስገን መሰል ብዛዕባ ኤርትራ ክዛረብ ኣይፍቀዶን እዩ። ኣይፍቀዶን እዩ። መሰል እውን የብሉን። መሰል ከም ዘይብሉ እውን ትግራዋይ እየ ዝኣምን በዓል። ተኩሰላ ዶ ተቓሊሰላ ዶ ኣብኣ ኣቲና ኣይንዛረብን ኢና። እዚ ኩሉ ደዕበናዮ፣ እዚ ኩሉ ደብላዕናዮ እንድሕር ሓቲትናዮ እሞ ኸዓ 100 ዓመት ከማን ከገልግለላ ነይርዎ። ቦታትና ደኣ ክንደይ ታሪኽ ሰሪሖም እንድዮም ኣብ ሊብያ ትራብሎስ ኮይኖም። ታሪኽና ግን ኣይኮነን። ታሪኽካ ኣይኮነን፣ ታሪኽ ኣቦኻ ከይድካ ሓድስ። መቐለ ከይድካ ግሽ፣ መቐለ ከይድካ ገዛ ስራሕ። እቶም ኤርትራውያን ንዑ ትዕድሙ፣ ከም ሰብ ዓዲምኩም ምስኡ ትኸዱ ግን ኣነ መሓዘል ኣዴታትኩም ጥቕሉል መሓዘል ኮይኑ ክዓቢ ምመረጽኩ። ምርጫ ናተይ እዩ። ከይትጸልኡኒ። ማህፀን ኣዴታትኩም ካብ ንዓኹም ክወልድ ከይወለዳኹም ክሓድራ ጥቕሉል ማህፀን ክህልወን ነይሩ ኣዴታትኩም። ትግራዋይ ክመርሓኩም ትዕድሙ፣ ዋላ ድመጽ ምጻእ ትግራዋይ ዋላ ጃፓናዊ ብኸምኡ ጥራይ ነዚ መንግስቲ ዘሎ ክንዕንዎ ትብል ተኾንኩም ዓሸሽ ኢኹም። ምስ ትግራዋይ መኺረ ኣቦይ ኣይቀትልን እያ። ምስ ትግራዋይ መኺረ ዓደይ ኣይዕኑን እየ። ኣይዕኑን እየ ብመሰረቱ። እዚ ኣነ እቲ ደዓኒ ዘሎ ዓዲ ኣቦይ እዩ፣ እቲ ደዓኒ ዘሎ ሕብረተሰበይ እዩ። ሕብረተሰበይ ምስ ጓና ኮይነ ከይዕኑን እዩ። እንታይ ይብሉ? ዓሻሲ ኢሎምኹም። ዓሻ ሓው ጸሊኡ ጓና ፍቅር። ዓሻ እዩ፣ ደንቆሮ፣ ኣድጊ፣ ዕሉ ንበሎ። ዓሻ ሕብረተሰብ እንታይ ይገብር? ጓና የፍቅር፣ ሓውኻ ጸልእ። ስለዚ ጓና ፈትየልካ ሓው ተቃልል፣ ዓሻ ኢኻ። ዘይወዲ ዓድኻ ምሕራኻ ገድፈካ። ዘይወዲ ዓድኻ ኣይናትካን። ዘይወዲ ዓደይ ብዛዕባ መንግስቲ ክቕይር፣ መንግስቲ ክዕኑ፣ ኣጽዋር ክገዝእ፣ ከምዚ ክገብር ንዓይ ኣይጠቕመንን እዩ። ተደልየ ለውጢ ተደልየ መዕቆቢ ክጥቀም ትኽእል እየ። መዕቆቢ ተጠቒመ ኣነ ለውጢ ክገብር ባዕለይ። ንዓይ ብዛዕባ ነዚ ህዝቢ እዚ ሕረዶ፣ ቅተሎ፣ ምተሮ ካብኡ ይደልየሉን እየ። ህዝበይ ሓሪደ፣ ህዝበይ ቀቲለ፣ ንወዲ መን ህዝቢ እየ ኣነ ክመርሕ? ስለዚ ኩላኻ ተለዓል። ተጋሩ ኣሕዋትና እዮም ታሪኽና ሰሪሖም። ታሪኽ ኤርትራ ብዝኾነ ይኹን ኣነ ተጋዳላይ እየ ድብል፣ ኣነ ተኳሲ እየ፣ ኣነ ታንኬኛ እየ ድብል፣ ታሪኽ ኤርትራ እስኻትኩም ኣይኮነን ዋላ ኣሜሪካ ኣይትበክሎን እያ። ስኑድ እዩ ታሪኽና። ታሪኽና ኣብ መጽሓፍ ጥራሕ ኣይኮነን፣ ኣብ ከውሒ ስኑድ እዩ። ኣብቲ ደልዎ ስኑድ እዩ። ፈንቅል ስኑድ እዩ። ስሙናት እዩ። ነዚ መጽሓፍቲ እዚ መን ኢኹም? በዓል ጀጓር ኣለዋ። እንታይ እየን ዝገብራ ዘለዋ በዓል ጀጓር? እንታይ እየን ገይረን በዓል ጀጓር? እዚ መጽሓፍ ናትና ታሪኽ እዩ። ታሪኽ ዝኾነ ሰብ ክብልሎ እየ እንተኢሉ ነዚ ክብልሎ ዝኽእል ሓይሊ የለን። ዋላ ዝተወልደ ወለ ዝተቐየረ ተተቐየረ። ታሪኽ ናትና እዩ። ስኑድ እዩ። እኳ ደኣ ኣብ ወርቃዊ ሰነድ ዝተሰነደ። ስለዚ ናደው እዝ እንተኢልና ከ እንታይ እዩ? ኣውገት እንተኢልና እንታይ እዩ? ንሕና ኩሉ ነናትና ኣስማት ኣለዎ። ታሪኽ ናትና ኩሉ ኣስማት ስኑድ እዩ። ውዕሎ ናቱ ስኑድ እዩ። ታሪኽ ናቱ ስኑድ እዩ። ዋላ ኣብ መጽሓፍ እንተተሰፍረ ኣብቲ ቦታ ከድካ ትረኽቦ ኢኻ። ናቕፋ እንታይ እዩ? ናቕፋ ንምንታይ ገንዘብ ኣውፂና? ታሪኽ እኮ። ስለምንታይ ናቕፋ ወፂኡ ገንዘብ? ስለምንታይ ናቕፋ ኢልኩሞ? እኹል ታሪኽ እዩ። እንድሕር ልቢ ኣለካ ኤርትራ። መጽሓፍ ምሕታም ኣየድልዮ፣ መጽሓፍ ቁርኣን ኣየድልዮ፣ መጽሓፍ ቅዱስ ኣየድልዮ። ናቕፋ ስለምንታይ ናቕፋ ዝብል ናቕፋ ገንዘብ ሒዝና? ሓደ ዓቢ መጽሓፍቲ እዩ። ንዓኹም ትንተና የድልየኒ። ኩሉ ናትና ብውዕሎ ብታሪኽ ናትና ዋላ ኣሜሪካ መጽያ ኣይትብንኖን እያ። ኣሜሪካ መጽያ ዋላ ከምኡ ተለትና ናቕፋ ንምንታይ ወፂኡ እንድሕር ኢልና፣ ኣነ ኤርትራዊ ንምንታይ ናቕፋ ኮይኑ ገንዘብካ ተይልኒ እንታይ ክብሎ? እንድዒ ኣይብሎን እየ። ኣደ ትእምርቲ ጽንዓት፣ ኣደ ክቡር ዋጋ ዝተኸፍላ፣ ኣደ ዘይተደፍረት። ስለዚ ኩሉ ግዜ ኣብ ታሪኽ ናትና እንድሕር ንኣምን ኮይንና፣ ብታሪኽና ክንኮርዕ፣ ብታሪኽና ክንሕበን ግቡእናን ሓላፍነትናን። ታሪኽ ናይ ኢትዮጵያ፣ ታሪኽ ናይ ኣሜሪካ ንኣሜሪካውያን ጥራይ። ኣነ ነፍሲ ወከፍ ኤርትራዊ ታሪኽ ኣዲኡ ንዒቑ ታሪኽ ትግራወይቲ ክኣምን ዝደልየ መሰሉ እዩ። ንትግራወይቲ ኣደ ወይ ብትግራወይቲ ኣደ ገይሩ ንኤርትራዊት ኣደ ክቐትል ዝመጽእ ሰብ ግን እንታይ እሞ ከኣ ክትብሎ ነዚ? እዚ ኤርትራዊ ኣይኮነን። ካብ ኩለ ዘይኩለ ትሕሸካ። ምኽንያቱ ዋላ ተቐተልካያስ ሓው ኮይኑ ክጸንሕ እዩ። ሕጂ ከይተወልደ ተተሪፉ ግን ጽቡቕ እዩ። ስለዚ ንሕና ከም ኤርትራውያን ነፍሲ ወከፍ ኤርትራዊ ክነስምረሉ ዘለና፣ ኣነ ምስ ዝኾነ ይኹን ሓሳበይ ግድን ከምቲ ናተይ እመን ድብል ሰብ ኣይኮንኩን። ኣነ ምስ ዝኾነ ሰብ ብሓሳብ ክፈላለ ተፈጥራዊ ባህሪ እዩ። ተቃዋሚ እየ እንተኢልና ተቃዋሚ ኣይጸልን እያ። ናይ ምንታይ ተቃዋሚ እየ ድብሎ? ናይቲ ደሎ መንግስቲ። መንግስቲ ክብለኒ እውን ኣለዎ። ዲክታተር፣ ስርዓት። እዚ ምቅዋም ኣይኮነን። ክትጻረፍ እንድሕር መጺኻ ክትጻረፍ ኣለዎ። ጸርፊ እዩ። ስርዓት በሎ፣ ዲክታተር በሎ፣ ምቅዋም ግን ኣይኮነን። ኣሜሪካ እታ ጸላኢትና፣ ኢትዮጵያ እታ ጸላኢትና፣ መንግስቲ ኤርትራ እንድሕር ትብል ኣላ ኮይና፣ ዓለም መንግስቲ ኤርትራ ክንብል ኣለና። መንግስቲ እኮ ስቕ ኢልካ ኣይኮነን መንግስቲ ዝበሃል። ህዝባዊ ግንባር እኮ ብትዕድልቲ ወይ ከዓ ብጸሎት ኣይኮነን መንግስቲ ተባሂሉ። ህዝባዊ ሓይልታት ተባሂሉ፣ ህዝባዊ ግንባር ተባሂሉ፣ መንግስቲ ኤርትራ ከዓ ኮይኑ። ድሕሪ እዚ ድሕረይ ዘሎ ባንዴራ ምንጥልጣል፣ ሃገር ከም ሃገር፣ ሃገር ኤርትራ ከም ሃገር ኤርትራ ኮይኑ ስማ፣ ከም ዓለማ ባንዴራ ኣንበልቢላ። እዚ ገዛእ ርእሳ ብቕልጽማ ደምጸቶ እዩ። ትኳቦ ናይ ዩኤንኤችሲኣር ኣይኮነ፣ ናይ ውድብ ሕቡራት ኣይኮነ፣ ዋላ ናይ ኣሜሪካ ናይ ኢትዮጵያ ትኳቦ ኣይኮነ። ትኳቦ ናይ ዝኾነ ይኹን ኣይኮነ። ብደመ ረሃጽና ብዕጽምትና ዝመጸ ኤርትራ ከም ሃገር ኤርትራ ክኸውን ስማ፣ መንግስቲ ኤርትራ ክበሃል እውን ብገዛእ ቅልጽሙ እምበር፣ ንዓ ኮነለይ ንዓ መንግስቲ ኩን ተባሂሉ ከም ናይ በዓል ደቡብ ሱዳን ሕጂ ደሎ ወይ ከም ናይ በዓል ትግራይ ባዕላ ኣነ መንግስቲ ኤርትራ እየ መንግስቲ ትግራይ እየ ዝበሃል ከምኡ ኣይኮነን ናይ ኤርትራ። ዓለም ክትስዕሮ ዘይትኽእል ሓይሊ ብጸሊም ኮኾብ ዝፍለጥ ዝነበረ፣ ብዓለማት ዝምወል ዝነበረ፣ ብዓለማት ኣጆኻ ዝበሃል ዝነበረ፣ ካብ ስሩ ሓኺኻ ካብ መበቆል ኣዲኡን ኣቦኡን ዚምባብወ ዘስፈረ ታሪኽ ኤርትራ እዩ። ናይ ነፍሲ ወከፍ ኤርትራዊ ታሪኽ፣ ናተይ ናትኩም ናይቶም ኤርትራውያን። ንሕና ከም ኤርትራ እዚ ታሪኽ እዚ ናትና ቅድም ምዃኑ ክንኣምኖ ኣለና። ታሪኽ ናትና ዝስኑድ ምዃኑ ክንፈልጦ ኣለና። ትግራዋይ ኣብዚ ኢድ የብሉን። ኣብዚ ትግራዋይ ኣይንዳቦ ኣይንዳዲ ኢድ የብሉን። ኣብዚ ታሪኽ ኤርትራዊት ኣደ እዩ። ትግራዋይ ንኣምሓራይ ክስዕር፣ ትግራዋይ ንኦሮሞ ክስዕር ዓቕሚ ኣለዎ። እወ፣ እስኪ በል ሕጂ ካብታ ሽረ ብግስ በሎ ንኣዲስ ኣበባ በሎ። ካብታ ሽረ እስኪ ንናዝሬት ኸይድ። ገዛውቶም መፍትሕ ኣይገደፉ፣ ኣይዓጸዎን መጺኦም። እዚ ኩሉ ሚልዮናት ዝሰርሕዎ፣ እዚ ኩሉ ሚልዮናት ኣይሓዝዋን ብጀካ እታ ጸላም ሳንጣ። 27 ዓመት ኣብ ስርቂ ነይሮም። 27 ዓመት ኣብ ምንታይ ነይሮም? ኣብ ነንሕድሕዲኦም ምብልላዕ ነይሮም። ስልጣኖም ተጠቒሞም ገንዘብ ኣብ ደገታት ከቐምጥዎ ውዕሉ ነይሮም። ዋላ እቲ ደገ ዘሎ ገንዘብ እውን እኮ ኣይረኽቦን እዮም። ንትግራዋይ መስሎ ኸውን። በየን ገይሩ ይመኸዶ? ካብ ትግራይ ክገይሽ ዝኽእል ትግራዋይ ኣሎ ድዩ? ትግራዋይ ዝብል ፓስፖርት ኣሎ? ኢትዮጵያዊ ዝብል መንነት የብለይን። ናበይ ክገይሽ ትግራዋይ? ተሪሒቑ ኣዲስ ናበይ ክኸይድ? ንሱዳን ክገይሽ ይኽእል። በየን ንሱ ከማን ኢሌጋል እዩ ክኸይድ። ብሕጋዊ ከማን ኣይከይድን። ምኽንያቱ ሕጋዊ ወረቐት የብሉን። ሕጋዊ ወረቐት ዘይብሉ እንድሕር ማህተም ኢትዮጵያዊ ዘይብሉ ኮይኑ ፓስፖርት ናይ ኢትዮጵያ ናበይ እንታይ ክገብር ንትግራይ ክኸይድ? ንሱዳን ክኸይድ? ናብ ዝኾነ ይኹን የለን። ሕጂ እቲ ኣተሓሳስባ ናይ ትግራይ ጸቢብ፣ ካባኹም ዝኸፍእ ኸኣ ናትኩም ናይዞም ንሕና ንኤርትራ ለውጢ ክነምጻላ፣ ንኤርትራ ከምዚ ክንገብረላ፣ ነዞም ኣነ ከም ዝኾነ ይኹን ኤርትራዊ ተቃውሞ ክህሉ ኣብ ኤርትራ ዕድል ጽቡቕ ነይሩ፣ ዕድል ግን ኣይገበርናን። ተቃዋሚ ኤርትራ ወሊዳ ኣይትፈልጥን እያ። እዞም ኣብዚ ፌስቡክ ዘለና ተቃወምቲ ኢና ወይ ደገፍቲ ኢና ገለ መለ ክንብል፣ ኖ። ኣብዚ ፌስቡክ ዝዛረብ ዝኾነ ይኹን ዋላ ሓደ ተቃዋሚ ዝበሃል ኣካል የለን። ናይ ኣፍ ይኣክል ኢሉ ሓደ ሰብሲ፣ ኣነ ኣባል ናይ ይኣክል ኣቦ ወንበር እየ። እዚ እኮ ናይ ዕብዳን ምልክት እኮ እዩ። ናይ ጽላለ ምልክት እኮ እዩ። ጽሉል ሰብ እዩ ከምኡ ድብል። ይኣክል ድብል ውድብ ኣበይ ናይ ዓለም ተመስሪቱ? ይኣክል ድብል ብመልሓስ ወፂኡ ኣብ ፌስቡክ ኣባል እየ፣ ካብቶም ትሽዓተ ናይ መራሕቲ ኣባል ናይ ይኣክል እየ። ኣቦ ወንበር ናይ ይኣክል እየ። ይኣክል እንታይ ማለት እዩ? ኣነ ይኣክል እንድሕር ኢለሲ ኣባል ክኾን ኣለኒ? ይኣክል ማማ ዛህራ ምጽሓፍ ተኢልያስ ኣባል ክኾን ኣለኒ? ናይዚ ኣባልነት ኣይኮነን። ከምኡ ዝብሉ እኮ እዮም ሰባት ዘለዉ። ይኣክል ንምልኪ፣ ምልኪ መን እዩ? ምልኪ ኣብ ዘይጸሓሉ ደኽውስ፣ ምልኪ ኣብ ደይውራዩ ድስዕስዕ፣ ምልኪ ዝብሎ ዘይፈልጥ፣ ምልኪ ብተጋሩ ገይሩ ኣኼብኡ ደኽፍት፣ ምልኪ ተጋሩ ይግዝኡና ኢሉ ዝምነ፣ እዚ ምልኪ ድበሃል። ዕድመ ስልጣኑ ብስቕ ኢሉ ጥራይ ደገድስ ኣብቲ መንግስቲ ደሎ ጥዋዕዋዕ በል ኣየገድሰናን እዩ። ድሕሪኡ ቆጽሊ ነቐምጠሉ። ሃገር እኮ ብቆጽሊ ኣይኮነትን መጽያ። ሃገር ብዓጽምን ደምን እያ መጽያ። እዚ ውራይ እንዳቦኹም፣ እንዳዴኹም፣ እንዳሓትነኹም ኣይኮነን። ቆጽሊ ኣቐንቢርካ ወይ ብቆጽሊ ጌርካ መራሒ ክትመርጽ። እዚ ናይ ዓዲ፣ መራሒ ዓዲ ተባሂሉ ወይ ባይቶ ዓዲ ተባሂሉ ቆጽሊ ኣንቢርናሉ ኣለና፣ ንዓና ክዳንነና ዳኛ ዝበሃል ኣሎ። ሕጂ እኮ ኮማዊ ቤት ፍርዲ ዝበሃል ቆይሙ፣ ቀደም ግን ዳኛ ዓዲ ዝበሃል ነይሩ። ነቲ ዳኛ ዓዲ ይእከብ እሞ፣ ንሕና ከምዚ ንግበር፣ እንታይ ንግበር ይብል ማለት እዩ። ካብኡ ሓለፈ ተረፈ ግን ኣብዚ ፌስቡክ ዘሎ በብናትኩም ገሊኹም ናይ ይኣክል ትብሉ፣ ይኣክል ዝበሃል ውድብ የለን። ስመር ትብሉ፣ ስመር ዝበሃል ውድብ የለን። ፍትሒ፣ ፍትሒ ዝበሃል ውድብ የለን። ፍትሒ መጀመርያ ቅድም ሰብ ድልየቱ ክገብር፣ ድልየቱ ክዛረብ፣ ንስኹም ፍትሒ ሃቡ። ኣብ ዝኾነ ኣኼባኹም ድልየት ክዛረብ ሰብ ፍትሒ የብልኩም፣ መሰል የብልኩም፣ ቅዋም የብልኩም፣ ቅዋም ኢልኩም ትዛረቡ። ሕጂ ቅድም ኣብዚ ናትኩም ኣነ መን እየ በልዋ ንነብሱ። ኣነ መን እየ? ኣነ ሓደ ዘይረብሕ፣ ኣነ ርእሲ ዘይብለይ፣ ኣነ ብርእሲ ተጋሩ ክምራሕ ዝደሊ፣ ኣነ ተጋሩ ክገዝኡና ዝደሊ፣ ኣነ ተጋሩ እዮም ኣሕዋተይ ካብ ኤርትራውያን ንኤርትራውያን ከጠፍኡለይ ይደሊ። ከምኡ እንድሕር ኮንካ ስኻ ኣነ መን እየ? ኣነ ኤርትራዊ ኮንካ ስኻ። ኣነ ካብ ክውለድ ዘይክውለድ ይሕሸኒ። ኣነ ካብ ክሕዘል ጥቕልል ክኾን ነይሩ ማህፀን ኣደይ። እዚ ጥራይ እዩ ዝበሃል። ከምኡ ኢልኩም ጥራይ ንነብስኹም ክተርዕድዎ ወይ ከዓ ክትእምንዎ ዘለኩም። ስለዚ ንሕና እዚ ተመስገን ዝበሃል ፍሉጥ ከም ሓበል ዓይኒ ኣነ ትግራዋይ እየ እንዳበለ ብዛዕባ ተመስገን ትዛረቡ፣ ብዛዕባ ተመስገን ዕድል ሂብኩም ኣብ ሜድያ ትዛረቡ፣ ፍጭም ትብሉ፣ 100፣ 200፣ 50፣ ተመስገን ኣጆኻ ኣብ ጎንኻ ኣለና። ኣነ ናትኩም እዩ ድሓዚ ነቶም ኤርትራውያን ከምኡ ትገብሩ፣ ብፍላይ ናይ ለንቀነ ኣኼባታት ዝነበረ፣ ኣነ ከምዚ እየ፣ ኣነ ከምዚ እየ፣ ንስኻትኩም ናይ ኣውራጃኹም ናይ ገለ ዘይትረብሑ ርኢኩም። ስለዚ ነዚ ናይ መወዳእታ ኣነ ክብሎ ዝደሊ ናይ ሎሚ ምሸት ካልኣይ ክፋል፣ ነፍሲ ወከፍ ኤርትራዊ ብሓሳብ ክንፈላለ ንኽእል ኢና። ነፍሲ ወከፍ ኤርትራዊ ብተጋሩ ኣብ ልዕሊኡ ዝወረዶ ሽግር፣ መከራ፣ ዝምታ፣ ራስያ ኣብ ሓንጎሉ ከቐምጦ ኣለዎ። ከም ህዝቢ ትግራይ ንህዝቢ ኤርትራ ዝበደሎ ኣብ ዓለም የለን። ኣስምረሉ ኤርትራዊ፣ ብቀይሕ ቢሮ ጸሓፈሉ ኣብ ሓንጎልካ። ከም ህዝቢ ትግራይ ኣረሜን ኣብ ልዕሊ ህዝቢ ኤርትራ ዝገበሮ ዝምታ ራስያ የለን። ኣሎ እንተዘይሉ ኣብ ስርዓት ሃይለ ስላሴ ኣይረኣኹን። ኣብ ስርዓት መንግስቱ ሃይለማርያም ኣይረኣኹን። ህዝቢ ከም ህዝቢ ገበሬ ተባሂሉ ብሰላም እነብር ነይሩ ኣብ ኣዲስ ኣበባ። ካብ ቤት ጽሕፈቶም ኤምባሲ ከይተረፈ፣ ኮልጌት ከይተረፈ ሰሪቖም ዝሰጉ እኮ እዮም ተጋሩ። ሕርሻ ዝነበሮም ኣብ በዓል ናዝሬት ክንደይ ሚልዮናት ዝሰጉ እኮ እዮም ተጋሩ። ትማሊ 200 300 ህዝብና ኣብ ጥሜት ኣደዳ 300፣ 600፣ 700 ሰሪቖም ጤል ኣጥብዮሞ ደለዉ እኮ እዮም። እኽሊ ኢሳያስ ዝሓረሶ መለስ ጅግና ሓፍሶ እንዳበሉ ዝዘመቱ እኮ እዮም። እዚ ኩሉ ገዛ ገዛ ከይዶም። ኣብ ዓለም ከምዚ ዓይነት ራስያ ነይሩ ድዩ? ቀደም ነይሩ፣ ንሕና ኣነ ንሶም ከይተወለድና። ብዘመነ ዝረአን ራእስታት ከሎ። በዓል ራእሲ ኣሉላ ዶ፣ በዓል ራእሲ ስዋ ዶ፣ በዓል ራእሲ መለኽሌኽ ተባሂሎም ኣብ ኤርትራ ክመጹ ከሎ እንታይ ክገብሩ ድዮም? ክዘምቱ። ትግራዋይ ክውለድ ከሎ ርሂጹ ዝበልዐ የለን። ካብቶም ናይ ቀደም ራእስታት ጀሚርኩም። ክዘምቱ እዮም ንኤርትራ ዝመጹ። ህዝቢ ኤርትራ ረሃጻ ርሂጸ በላዕ እዩ። ርሂጹ በልዕ፣ እሳቶም ከኣ ዘምቱ። የጥሪ፣ ርሂጾም ዘምቱ። እዞም ናራ ኩናማ ኣብ ምጥፋእ ገጾም ብምንታይ ድዮም? ንብረቶም ክወስዱ መጺኦም፣ ይቐትልዎም፣ ሓርድዎም፣ ኣብ ምጽናት ገጾም ኮይኖም በጺሖም ነይሮም። ስለዚ ትግራዋይ ኣብ ልዕሊ ኤርትራ ዝበደሎ በደል ብይቕሬታ ከማን ዝሕለፍ ኣይኮነን። እንድሕር ትፈልጡ ኮንኩም ከም ታሪኽ ማለት እዩ። ኣብ ደቅና ደቂ ደቅና ኸዓ እንተ ሓሚቕና እንተ ነፊዕና መጽሓፍቲ ክንሓትም ኣለና። ንምንታይ መጽሓፍቲ ክንሓትም ኣለና? ኣብ ልዕሊ ህዝቢ ኤርትራ ዝፈጸሞ ህዝቢ ትግራይ ኣብዚ 21 ክፍለ ዘመን እንታይ እዩ ገይሩ? 100 ዓመት ዘጥረዮ ንብረት ሰሪቑ። ን100 ዓመት ዝነበረ ቀሽነቱ መስቀል ሕዲጉ ንበይኑ ሰጒጉ። ገዝኡ ዘሚቱ፣ ብፈንጂ ዘለዎ ሰጒጉ፣ ኣብቲ ቴንዳታት ከሎ ብናፓላት ጠቢሱ፣ ኣብ ርእሲ ከተማና መጺኡ ናፓላት ኣዴታትና ደብዲቡ፣ ዓድታትና ደምሲሱ፣ ወራራት ዝኣተዎ እኽልና ጥሪትና ዘሚቱ፣ መንከሽከሽና ከይተረፈ ዘሚቱ። እዚ እቲ ህዝቢ ትግራይ እዩ። ነዚ ዘይፈልጥ ህዝቢ ትግራይ ኣነ ሓወይ ሓብተይ ናይ ውልቅኻ ክትከውን ትኽእል ኢኻ እኮ። ምኽንያቱ መግዛእቲ 30 ዓመት ነይሩ። ተወሊድካ ክትከውን ትኽእል ኢኻ። ተወሊድኪ ክንኮን። ኣነ ጎረቤት ኣኮሎ ግዛይ ኮይነስ ኣነ ትግራዋይ እየ ክብል። ኣነ ትግራዋይ ተኮይነ ጎረቤት ኣኮሎ ግዛይ ኣነ ኤርትራዊ ክብል ኣይብልን እየ። ትግራዋይ ተኮይነ ትግራዋይ። ጎረቤት ትግራይ ስለ ዝኾንካስ ኣነ ትግራዋይ ትብል። ካባኹም ንላዕሊ ተጋሩ 30 40 ዓመት ኣብ ገዛና ዓቢና፣ ኣብ ቦርደር ኢና ዓቢና። እቶም ከምኡ ትብሉ መብዛሕትኹም። ኖ፣ ኣይትጋገዩ። ትግራዋይ ትግራዋይ እዩ፣ ኤርትራዊ ከዓ ኤርትራዊ። በደል ኣብ ልዕሌና ዝተፈጸመ ኸኣ ብግዘበን ሃይለ ስላሴን መንግስቲ ሃይለ ማርያምን ኣይረኣናዮ። ሕጂ ኮር ተገምጠል ኮይኑ ሃይለ ስላሴ ሓሪድኩም፣ ሃይለ ስላሴ ትግራዋይ ከ ጸበል ኣምናርጋው ክዒልና ህዝብና ስጋብ ሕጂ ጤል ጠቢሉ ህዝብና ተዘሚቱ፣ መንበሪኡ ተዘሚቱ፣ ገንዘቡ ተዘሚቱ፣ ጥሪቱ ተዘሚቱ፣ ሓመድ ኣዳም ዘይለበሱ ኣለዉ። ስጋብ ሕጂ ጥሪቶም ክወስዱ ዝወሰድዎ ስጋብ ሕጂ ሬስኦም ዘይተነግሩ ኣለዉ። ኣብ 1970 ከምኡ ነይሩ፣ ሕጂ ኸኣ ከምኡ ተደጊሙ እዚ ወራራት እዚ። ካብዚ ዝኸፍእ ህዝቢ ኣሎ ድዩ? ነዚ ህዝቢ እዚ ኹም ጻድቕ ክትገብሮ ትኽእሉ? ምናልባት ክትገሹ ትኽእሉ፣ ክትበጽሑ ትኽእሉ። እንተጋሩ ክንፈልጦ ኢና፣ ኣይትፈልጦን እዮም ልዕሌና እንተጋሩ። ስለዚ እቶም ኣብ ትግራይ ኣሚንኩም ብናይ ትግራይ እዚ ብፍላይ እዚ ከም ሓበላ ዓይኒ ኣነ ትግራዋይ እየ እንዳበለ ኣብዚ ክትምድሩ፣ ኣብዚ ክትጣበቑ፣ ኣብዚ ምስኡ ክትውዕሉ ተምስዩ ዘለኹም ኣነ ናይ ብሓቂ ይሓዝነልኩም። ተመሃሩ። ኣይትዓሽዉ፣ ለብሙ። ነብሲ ወከፍ ሰብ ሓሳቡ ሓደ ክመጽእ ኣይክእልን፣ ግን ብኤርትራዊ መንነቱን ወይ ከኣ በታ ርእሱ ከማን እታ ዓቕሚ ደላ ተኸበርክት ኣሎ። ትግራዋይ ኣይውክለካን እዩ ንዓኻ። ኣብ ናትካ ማህደር ኣይትእትዎ። ኣብ ናትካ ጽፍሒ ኣይተቕርቦ። ካብ ንትግራዋይ ኣሚንካ ትቃለስ እወኒ፣ ንስኻ ደቅኻን ኣቦኻን ኣዴኻን የዕቢ። እቶም ክንቃለስ ኢና ትብሉ። ደሓር ኩላኹም ንስኻትኩም ኣብ ዘለኹም ትግራዋይ እንዳመርሓኩም ትግራይ ኣብ ኤርትራ ይመርሑኹም ኢልኩም ትጽብጽቡ ናይ 100 ወለዶ ክስቶ እኮ ከምዚ ወሊዱ ሄኖግ እኮ ወዲ ናዝሬት እዩ፣ ሄኖግ እኮ ወዲ ተንቤን እዩ፣ ክስቶ እኮ ከምዚ ኣብኡ ይትእተዉ። ጓል ዝሓተተኩም የለ፣ ወዲ ዝሓተተኩም የለ። ቅድም ወለዶ እንዳቦኹም ፍለጡ። ቅድም ወለዶ እንዳዲኹም ፍለጡ። ብዛዕባ መራሕትና ወለዶ ልዕሊ ንሳቶም ንስኻትኩም ኮንኩም ትፈልጡ። እንታይ ዓቕሚ ኣለኩም? ኣነ ንዓይ ትፈልጡኒ ዲኹም? ኣነ ንዓኹም ኣይፈልጠኩም እየ። ክስቶ እኮ ክስቶ እዩ ተወሊዱ። ክትሓምዩ፣ ክተውርዩ፣ ክትውዕሉ ትኽእሉ ኢኹም። ኢሎሞ ዝበሃል ዓዲ የብሉን። ክንገብር ኢና፣ ኪድ ግበር። ክንቅይሮ ኢና ነዚ ህዝቢ፣ ኪድ ዓቕሚ ኣለካ ትኮይኑ። ኣብዚ ሶሻል ሜድያ ኮንኩም ግን ንህዝቢ ፍቕሪ ተኾንኩም ተዘራእኹም ተመራጺ ኸውን። ሓድነት ተዘራእኹም ተመራጺ ኸውን። ሓወይ ሓብተይ ተተባሃልና ተመራጺ ኸውን። እዚ ኩሉ ግዜ ኩሉ ጽቡቕ እዩ፣ ግን ትግራዋይ ዘይብሉ። ትግራዋይ ዘይብሉ መኣዲ በረኸት ኣለዎ፣ ሰላም ከ ኣለዎ፣ ፍቕሪ ከ ኣለዎ። ኣብ ነንሕድሕድና ከባልዑና ተጋሩ ኣብ ውሽጥና ኣትዉ። ኣብዚ ናይ ኣውራጃ ብፍላይ ነብሲ ወከፍ እንድሕር ሪኢኹም ትግራዋይ ኣሎ መራሒ ኣብቲ ውሽጢ ኣትዩ። ነንሕድሕድና ክንበላላዕ፣ ነንሕድሕድና ክንወናጀል። ሰላም ኮይኑ ሕጂስ ቀሲንና ትብል እሞ ካልእ ከኣ መጽእ። እዚ ሕጂ እቲ ዘርኢ ናይ ትግራይ እዩ። ተጋሩ ዝዘርእዎ ነንሕድሕድና ምቁያቕ፣ ተጋሩ ዝዘርእዎ ነንሕድሕድና ምውንጃል። ኖ፣ ከምኡ ክኸውን የብሉን። ትግራዋይ ዓዲ ኣለዎ፣ ዓዲ የማዕብል ኣይማዕብል ናቱ ጉዳይ። ትግራዋይ ክሓልፈሉ እዋ፣ ኣነ ቅድሚ ኩሉ ቅድማና ቅድሜና ንትግራዋይ ክሓልፈሉ ምደለኹ። ምኽንያቱ ትግራዋይ ሃመማ እንተዘይሓሊፍሉ ሰላም ኣይበካን እዩ። ነጆ እንዳመፀ ናብቲ እንዳኸደ ሕማም ሒዝልካ መፀ፣ ሕማም ሒዝልካ ወፅእ፣ ተኸፍአ ተኸፍአ ርስሓት ቁማል ገዲፍልካ ከይድ ትግራዋይ። ስለዚ ካብ ኣብዚ ወፂና ንሕና ከም ተጋሩ ክሓልፈሎም ንደሊ ንሕለፈሎም ፅቡቕ። ከምኦም ኣይኮና። ንሕና ኤርትራ ክትድምሰስ ኣለዋ፣ ሲንጋፖር ከይትኸውን ነጥፋኣያ ንደምስሳ፣ እሶም እንዳማዕበሉ ትም ኢልና ኣይንርኢና። ኖ፣ ኖ፣ ኖ። ስለዚ ኣብዚ ኣይንእቶ። ብፍላይ ዝደለ ናይ 2020 ከም ናተይ መወዳእታ ለወባይ ድሕልፎ ኣብዚ 2020 ኤርትራዊ ልቢ ግበር። ብዘይካ ፍቕሪ ነንሕድሕድና፣ ብዘይካ ዘለና ጉድለት ኣሪምና፣ ነቲ ጽቡቕ ዓቂብና፣ ነቲ ዝጎደለ ኸዓ መሊእና ንቕድሚት ንኸደሉ ዘመን እዩ። እዚ ኩሉ ዝኽብለኩም ግን ትግራዋይ ደይብሉ። እዚ ኩሉ ክብለኩም ግን እዝኒ ትግራዋይ፣ ቃል ትግራዋይ ክንሰምዕ የብልና። ብመሰረቱ ትግራዋይ ናትና ዳይኖሶር እዩ። ትግራዋይ ናትና ተመን እዩ። ዋላ እቲ መንግስቲ፣ ዋላ እቲ ህዝቢ። ዋላ ንህዝቢ ትግራይ ኣነ ጻድቕ እየ ድብለኒ ሰብ እንተሎ ዓሻ ጥራይ፣ ስለ ዘይፈልጦ ጥራይ። ከም ህዝቢ ትግራይ ጠላም ካሕዳም የለን። ከም ህዝቢ ትግራይ ኣብ ዓለም ኣረምየን የለን። ደው ኢለ ዝዛረበሉ እየ፣ ዓው ኢለ ከየ ዝዛረበሉ። ንምንታይ? ዝኾነ ትግራዋይ ማይክ ክበካ ክእል እየ። ስለምንታይ ኢኻ ከምኡ ትብለና? ህዝብስ እንታይ ገይርካ? ህዝቢ ትግራይ ሓውና እዩ። ህዝቢ ትግራይ ሓዉ እንታይ ማለት እዩ? ቅድም ክትነግረኒ ኣለካ። ሓዊ ዝደነድድ ተኾይኑ እወ። ሓዊ ኣብ መዓድኻ እንተሪእኻዮ ደብርህ ጥራይ ኮይኑ ዝመስለካ ወይ ጣይታ ቅጫ ትስንክተሉ። ኖ። ኢድካ እንተ እቲኻዮ ግን የንድደካ እዩ። ስለዚ ንሕና ኩሉ ግዜ ክንፈልጦ ዘለና ንፈታዊና እንተፈተና ንጸላኢና እንተጸለና ኻ ጸልእ እኳ ክምሰል ከም ህዝቢ ንሕና ታሪኽ ነመሓላልፈሉ ዘለና ደቅና ደቂ ደቅና ግን ትግራዋይ እቲ ክሳብ ሕጂ ኣረሜንነቱ ደይገደፈ ሰላም መፅኡ ሰላም ዘይኣምን ባድመ ናህና እዩ። ባድመ ናትና እዩ እንዳበልኩም እኳ ኢኹም ኣሕዋትና ትብሉ። ኣነ እቲ ዝገርመኒ ቅድሚ ሕጂ ንሕና ባድመ ክወፅእ ደይብሉ ሕጂ መንግስቲ ንምንታይ ውፃእ ደው ኢልኩም ተገምጢልኩም ትሓቱ? ኣይኮነን ከምኡ። ቀደም ስለምንታይ ዳይ ሓተትኩም ሕጂ ትሓቱ? ስለምንታይ ዳ ሕጂ ባድመ ውፃእ ደይበለ መንግስቲ ትብሉ? ቀደም ብዛዕባኡ ተዛሪብኩም ኣይትፈልጡን እዮም። ብዛዕባ ፍትሒ፣ ቅዋም፣ ፍትሒ፣ ቅዋም፣ ፍትሒ፣ ቅዋም፣ ፍትሒ። ቅድም ቅዋም ኣብ ገዛኹም ኣጽድቑ፣ ፍትሒ ኣብ ገዛኹም ኣጽድቑ፣ ንደቅኹም፣ ንሰበይትኹም፣ ንጎረቤትኩም፣ ንሓውኹም። እዚ ፍትሒ ካብኡ እዩ ዝብገስ። ኣብ ኤርትራ ዘሎ ፍትሒ፣ ኤርትራ ማህሚና ዶ፣ ኤርትራ ጠፊኣ ዶ? ሓይሊ ኤርትራ ዝፈልጥ ኣሜሪካዊ የለ፣ ጃፓናዊ፣ ኮለል ኣይትበሉ። ሓይልና ባዕልና ንፈልጦ። ንስኻትኩም ፓላሶ ዘይረኣኹም ትኾኑ። ሓይሊ ህዝባዊ ግንባር ዘይፈልጥ ዓሻ ሰብ ጥራይ። ጠፍኡ ክብሎም ከም ኮኾብ ዝደምቁ እኮ እዮም ኣቦታትና። ሓይሎም ደይርእዩ፣ ሃብቶም ደይርእዩ፣ ጃህራ ደይብሎም፣ ከምኡ ኣይኮኑን። ስለዚ ንሕና ኩሉ ግዜ መንግስትና ስለ ዝኾነ፣ መንግስትና ከዓ ኣቦና፣ ኣዴና፣ ሓወቦና እዮም። ኣሞታትና፣ ሓትነታትና እዮም። ስለዚ ነዚኦም ንኣምን። ዝጎደለ እንተሎ ንመልእ። ጽቡቕ እንተሎ ከዓ ንዓቅብ። ካብ ኩሉ ግን ነንሕድሕድና ንከባበር። ትግራዋይ ዝበሃል ኣብ መኣድኹም ኣይትእትዉ። ትግራዋይ ከዓ ንትግራይ ጥራይ ይጠቕማ እምበር ንኤርትራ ኣይጠቕማን እያ። ሓወይ ዶ ወሊደላ፣ ተዋሊደላ ዶ ተቓሊሰላ? ኖ፣ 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 ኖ። እዚ ኣይናትናን እዩ። ኩሉ እዚ ኣውራጃነት ገለመለ ኣብ 21 ክፍለ ዘመን ግደፉ። ሓደ ሰብኣይ ትዛረብ ዘለኻስ ናይ ኣእምሮ ጸገም ኣጋጢመካ ፈልጥ እየ፣ ግን ጥዑይ ዝመስሎ ሰብ ከዓ ክህሉ ይኽእል እዩ። እምበር ካብቲ ዘራርብኡ ጥዑይ ኣእምሮ ሰብ ከምኡ ይዛረብን እዩ። ሕጂ ክብገስ እየ፣ ሕጂ ክትኩስ እየ፣ ሕጂ ገለ በዓል ክተት ርኢና ኢና ተበገስ ተባሂሉ ኣለዎ ድዩ? ንስኻ ኸዓ ሕጂ ንህዝቢ እኩለ ግዛይ ከተወድእ፣ ንህዝቢ ሰራይ ከተወድእ፣ ንህዝቢ ሓማሴን ከተወድእ እንታይ ዓቕሚ ኣለካ? ንስኻ ንነብስኻ ደሓንካን ኩስትመ ናይ ኣሜሪካ ውልዊልካ ትበልዕ ኣለኻ። ተወዲኣ። ስለዚ ሰላም ክትዘርእ ጽቡቕ እዩ። ሰላም ንግበር። እዚ 2020 ኸዓ ካብ ቆይቋ ካብ ገለ ንሓራ ንኹን። ስለዚ ናይ ሎሚ ምሸት ኣርእስትና መደምደምታ ግን እንታይ እያ ትብል? ከም ሓበል ዓይኒ ፍሉጥ ትግራዋይ፣ ተንቤናይ፣ ኣረሜን፣ ኪሮስ ወይ ተመስገን ቺሮስ ትግራዋይ ስለምንታይ ኢና እናፈለጥና ደድሕሪኡ ንጎይ ኣብ ናቱ እሂ ኢልና ንሰምዕ? ዓቕሊ፣ ትዕግስቲ፣ ምስትውዓል ነፍሲ ወከፍ ኤርትራዊ በዚ ኣጋጣሚ ይምነየሉ። ነንሕድሕድና ኸዓ ሰላምን ፍቕርን ክህልወና ኸዓ ይምነ። ስለዚ ጽን ኢልኩም ሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ልዕሊ ኩሉ ኸዓ ነንሕድሕድና ንከባበር። ልዕሊ ኩሉ ነንሕድሕድና ንተሓላለ። ጸላኢና ንፍለጥ፣ ፈታዊና ኸዓ ንፍለጥ። ስለዚ ኩሉ ግዜ እዚ እናበልኩኹም፣ ኦኬ፣ እንታይ ድብል ዘሎ ደኣ እዚ ኸ? ኣንታ እዚ ኸ መን እዩ? ሄኖክ ሓደ መዓልቲ ዝተቐበለና። እስኪ ክበኩም እየ ሓደ ኣሎ ኣብዚ። ኦኬ። ግርማይ ግደ። ግርማይ ግደ ክበካ። ሒዝካያ ኣለኻ፣ ከይዓጸኹኻ ከሎ ክበካ። ግርማይ ግደ። ስለዚ ግርማይ ግደ ሒዝካያ ኣለኻ። ብዝኾነ ከምቲ ኩሉ ግዜ ንብሎ ክብርን ሞጎስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰማዓዮም። ሰማእታት ክንዝክር ከለና፣ ስንኩላን ክንዝክር ከለና፣ ምእንቲ ሓድነትና፣ ምእንቲ ሰላምና፣ ምእንቲ ክብረትና፣ ምእንቲ ናጽነትና ኢሎም እዮም ሓሊፎም። እሶም ክሓልፉ ከለዉ ከኣ ብዘይ ኣፈላላይ ሃይማኖት፣ ብዘይ ኣፈላላይ ዓሌት፣ ብዘይ ኣፈላላይ እንዳ ዓወት ንሓፋሽ ኢሎም እንድሕር ሓሊፎም፣ ንሕና ከኣ ኣብዚ ኩሉ ግዜ ክንሰግድ ኣለና። ነዚ ቃል እዚ ክነምልኾ ኣለና። ስለምንታይ ተዓዊቶም እንድሕር ኢልና፣ ሓድነቶም ፍቕሮም እዩ። ኣነ ክጸንሕ ደይኮነ፣ ንስኻ ጽናሕ ኣነ ክስዋእ፣ ንስኻ ተዓንገል ኣነ ክጠሚ፣ ወይ ንስኻ ጽማእ ደይኮነ ኣነ ክጸምእ ንስኻ ርወይ። እዚ ቃል ናይ ሰማእታትና እዩ። ሰማእታትና ኩሉ ግዜ ኣብ ኣእምሮና ክንገብሮም ኣለና። ስንኩላትና ኩሉ ግዜ ኣብ ሓንጎልና ክንገብሮም ኣለና። ነዚ መበገሲ እንተተጠቒምና ኢና ኣብ ዓወት ንበጽሕ። ነዚ ከይገበርና ግን ንበጽሖ ዓቕሚ የለን እሞ ብግብሪ ክነውዕሎ እንድሕር ኮይና ነንሕድሕድና ኢድን ጓንትን። ኤርትራዊ ንኤርትራዊ ክጸልኦ ይብሉ። ኤርትራዊ ንኤርትራዊ ክንዕቆ ይብሉ። ኤርትራዊ ንኤርትራዊ ኩሉ ግዜ ሓወይ ሓብተይ ክብሎ ኣለዎ። ኣብ ግዜ ሽግሩ ጸገሙ ነንሕድሕድና ክንሰጋሰግ ኣለና። ነንሕድሕድና ክንከባበር ኣለና። ካብኡ ሓለፈ ተረፈ ምስ ተጋሩ ኮንካ ምስዕሳዕ፣ ምስ ተጋሩ ኮንካ ምድኻር፣ ምስ ተጋሩ ኮንካ ኣቤት ኣቤት ምባል፣ ተጋሩ ጌርካ መደረ ክትከፍት፣ ምስ ተጋሩ ኮንካ መሰል ኤርትራ ክተውሕስ። ትግራዋይ ነዲኡ መሰል ኣይገበረላን። ኣይትጋገዩ። ኣብኡ ገጽኩም ኣይትእተዉ። እቲ ማህፀን ኣደ እውን ረግም እዩ። ዓሌትኩም ዘርእኹም ከይጠፍእሲ ኣብ ገጽኩም ኣይትእተዉ። ትግራዋይ ትግራዋይ። ትግራዋይ ዳይናሶር ናይ ህዝቢ ኤርትራ፣ ትግራዋይ ተመን ናይ ህዝቢ ኤርትራ። ካብኡ ሓሊፍኩም ተምጽሉ ንትግራዋይ ትልኩም ትግራዋይ ማይክ ክበኩም ከዲ ኣነ። ስለዚ ሲ ኣብ ከምኡ እመኑ፣ ኣብ ከምኡ እንተኣሚንና ኸኣ ኢና ኣብቲ ድሓሸ ንበጽሕ ማለት እዩ። ስለዚ ሓንቲ ሃገራዊ መዝሙር ክገብር እየ መወዳእታ፣ ንእሽተይ ግዜ ኣላትኒ መስለኒ። ብሃገራዊ መዝሙር ክፋነወኩም እየ። እንጂ ጽን ኢልኩም ዝሰማዕኹኒ ኣዝየ የመስግነኩም። ዓወተ እግሪ ሒብ ገቢል ኤረትርያ በዛ ሃገራዊት መዝሙር ንፋኖ።